ታሪኽ ናይዛ ዓረብያ እዚኣ ኸኣ ክነግረካ፣ ብ600 እየ ገዚአያ። ኣቦይ ገዚእለይ። ኣብ ክልተ ቅነ ኣነ ኮንጎ ድቕይር ነይረ የናስ ወደይ። ሽዑ ጎረባዕትን ሰላዕ ዳዕሮን ክመላለስ ሰለስተ ግዜ ኣብ ለይቲ ድመላለሰሉ። ሰለስተ ግዜ። ቀልጢፍካ ጫማ ተብል ነይርካ። ኣብ ክልተ ቅነ ጫማ የለዋን። 500 ኩንታል፣ ድ600 ኩንታል ጽዒነ ከለኹ ቱርቦ እዋ። እንዳኸድኩ እየ ጣዕ ኢሉ ከም ዝበርቂ ማሕ ኢሉ ቅድመይ። እዋ። ሽዑ እየን ጠግ ድበላ። ዓይኒ ብርሃንካ ስኢንካ። በቃ፣ ካብ ስዑድያ ድዩ? ኣብ ስዑድያ እንዳኸድኩ፣ ኣብ ጽርግያ? ኣብ ጽርግያ እንዳኸድኩ ዋ ኢለ ኤርትራዊ ብጀካቶም ሓደ ካብ ሚእቲ ሃሱሳት ገዲፍካ ዋላ ኣእዱግና እዮም ጀጋኑ። የእዱግና ክትብል ከመይ ማለት እዩ? ይሰርሑ ነይሮም። እላኹ። ይጸዓኑ ኩሉ። ይጸዓኑ። ሰውራዊ በርኩተ ስጎም ነይሮም ንሶም። ንበይኑ ዓይነት እዩ። እዋ። ሕጂ እውን ኣብዛ ኣፍ ደገ ኣላ እዛ ብኽያተይ። ከምኡ ይገብረኒ እዩ። ይዝከረካ ኣሎ ኩሉ ታሪኽ። ይዝከረኒ እዩ። ብኽያት እዩ ድስዕረና። እዋ። ከምኡ እዩ። ሽዑ፣ ምክኤለ ተኸታተልቲ፣ ቁሩብ ምክኤለ ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ከም ኣሰር ሰዓብ ናይቲ ብዝተፈላለዩ ትሕዝቶታት ንመጸኩም፣ ሎሚ እውን ሓደ ጋሻ ሒዝናልኩም ኢና መጺና ዘለና። ንምክትታልኩም ብኣኽብሮት ዓዲምና ብቐጥታ ናብ ጋሻና ንኣቱ ኣለና። ጋሻና ፈለማ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሕራይ እሞ፣ ምስ ተኸታተልቲ ክትላለ ሙሉእ ስምካ፣ ብኡ ጌርና ኣብቲ ዝርዝር ታሪክካ ክንኣቱ ኢና። ሕራይ፣ ኣነ ሚካኤል ህድኣት ትበሃል። ተወለድኩላ ዓዲ ሰላዕ ዳዕሮ ኮይኑ፣ ጎረባዕቲ ማለት እዩ። ብክልቲኡ ዓዲ ዓብየ። ብዝኾነ ኣብ ህዝባዊ ግንባር ዝኣተኹሉ እኳ ብዙሕ ነዊሕ እዩ፣ ኣይኣክል እዩ፣ ኣብ ቁርጽ ቢልና ክንገብሮ የናስ ወደይ። እዋ። ብዝኾነ ኣነ ወዲ 16 ከለኹ እየ ኣነ ብህዝባዊ ግንባር ተወዲበ። ወዲ 16 ዓመት? 16 ዓመት፣ ብ76። እዋ። እዚ ክንብል ከለና ብዝኾነ፣ ብዙሕ ከምቲ ኩሉ ህዝቢ ኤርትራ፣ ጅግና ህዝቢ ኤርትራ ዝገብሮ፣ ክንዛረበሉ እኳ እንታይ ሽሙ የብልኒ ነይሩ፣ ግን ብዝኾነ ይኹን፣ ኤርትራ ክንብል ከለና እዚ ኩሉ ህይወት፣ እዚ ኩሉ እሞ ብደይ ጠቕሙ ሃሱሳት፣ እዚ ጸገም እዚ ከኣ ንሕና፣ እዋ፣ ካልእ ዝገበሩ እንዲ ኣለዉ። ሕጂ ከኣ ብዝኾነ ኣነ ብህዝባዊ ግንባር ክኣቱ ከለኹ መጀመርታ ኣነ ኣብ ክፍሊ ህዝቢ እየ ነይረ። ምስ ክፍሊ ህዝቢ ምስ ገበርኩ ካብኡ እዚ ባዶ ሸውዓተ ዝበሃል ምስ መጸ እዮም ወሲዶምና በዓል ኩሒል ማለት እዩ። ብዝኾነ ኣብቲ ናይ ስርሒት ናይ ባዶ ሸውዓተ ክንኣቱ ተባሂሉ፣ ዋዕ። ብዝኾነ ልዕሊ ዓቕምና እኳ ነይሩ፣ ግን በዲህናዮ። እቲ ምብዳህ እንታይ ማለት እዩ? ብድሆ ከኣ ሳላ ህዝቢ ኤርትራ እዩ። ኤርትራዊ ብጀካቶም ሓደ ካብ ሚእቲ ሃሱሳት ገዲፍካ ዋላ ኣእዱግና እዮም ጀጋኑ። ትድገርመካ። ቅድሚ እዚ ኩነታት እዚ ምግባርሲ ኣነ እንታይ ገይረ መሲልካ የናስ ወደይ? የእዱግና ክትብል ከመይ ማለት እዩ? ይሰርሑ ነይሮም። እላኹ። ይጸዓኑ ኩሉ። ይጸዓኑ። ሰውራዊ በርኩተ ስጎም ነይሮም ንሶም። ንበይኑ ዓይነት እዩ። ሓደ ግዜ ሓደ ታሪኻዊ ድሩይ ዝበሃል ኣድጊ ነይርና። ቅድሚ እዚ ኩሉ እዚ፣ ቅድሚ እዚ ዓረብያ ማለት እዩ። ዓረብያ ይፈልጣን እየ ነይረ ሽዕኡ። ኣቑሑት ሒዝና ንቁሸት ክንኣቱ ናብዚ ኮንትሮባንዳ ኣጋጣሚ ሓንቲ ኣድጊ ጠፊኣህናስ እንዳጸዓንናያ ከለና እሱ ገዲፍና፣ ተረዲካኒ? ኣቑሑት ጽዒኑ ቀናብል ካብታ ደለናያ ቦታ ገዲፍና ንገዛና ተመሊሱ። እታ ኣድጊ ነተን ኣቑሑት ሒዝወን ጠርኮ ኣብታ ኣብ ደገና ኣለዉ። ነተን ኣቑሑት ሒዝወን ነታ ካንሸሎ ድፍእ ኣቢሉ ብኣፉ ውሽጢ ካንሸሎ ኣትዩ። ምስ ጽዕነቱ? ምስ ጽዕነቱ። ኣነ እንዳጎየኹ ኸይድ፣ ዋዕ፣ ኣታ ኣድጊ ጠፊእዎ፣ ደሓን ድሩይ ንገዛና እዩ ድኣቱ፣ ኣብ መጎ ደኣ ከይረኽብኦ ጦር እምበር ኢለ፣ ጎየ መጽየ፣ እታ ኣድጊ ነተን ኣቑሑት ከይተራገፋ፣ ኣራግፍ ኣራግፍ ኣቢለ፣ ቀቲሩ እዩ፣ ሰዓት 5:30 ኮይኑ። እዋ። ቦታና እታ ዝተረፉ ብኸምኣ ተቢሉ ማለት እዩ። ብዝኾነ ታሪኽ ናይዛ ዓረብያ እዚኣ ኸኣ ክነግረካ፣ ብ600 እየ ገዚአያ። ኣቦይ ገዚእለይ። ክግዛእ ሰውራዊ ዕማም ተዋፊራ ነበረት። እወ። ተኸታተልትና ኣብ መንጎ ኣትወካ ሚካኤል። እሺ። ተኸታተልትና ኣብ ዝሓለፈ ምስ ኩሒል፣ ዘምጻናዮ ጋሻ፣ ሓዉ ማለት ንኩሒል ኢና። ሽዑ ኣፍእም ኣቢልና ብዛዕባ ዓረብያ ሰውራዊ ተልእኾ ምስ ኮማንዶ ትገብር ዝነበረ፣ ሒዝዋ ዝነበረ ምንኪኤለ እዚ ሕጂ ምሳና ዘሎ ኢና ኣቐልቅል ኣቢልናልኩም ኔርና ኣብ ዝሓለፈ። ሎሚ መቐጸልታ ናይታ ምስጢራዊት ዓረብያን ዋናኣን ዝኾነ ምንኪኤለ ኢና ብሰፊሕ ዝርዝር ታሪኽ ሒዝናዮ መጺና ዘለና። ናብ ምንኪኤለ መልሰኩም ኣለኹ ተኸታተልትና። ምንኪኤለ ናባኻ። ሕጂ ከምዚ ምስ ገበረ፣ ክንደይ መዓልቲ ኢልና፣ እዛ ዓረብያ ምስ ተገዝአት፣ ዓረብያ ኸዓ ቀጥታ ሽዕኡ ባለ ሸውዓተ እንታይ ገበሩልና፣ ሄ፣ መእተዊ ትግበረላ። ከመይ ጌርና ክንገብረላ? ደሓን ክግበራ ኢልና ሰሪሕናላ። ብዙሕ ነገር ተሰሪሕዋ፣ ብዙሕ፣ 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 ብዙሕ ነገር ተሰሪሕዋ። ጉዳይ ምስ ተወደአ፣ ቅድሚ ናይ ኣልያፖርቶ ብኮንትሮባንዳ ተታሒዘ ነይረ ኣነ። ናይ 15,000 ኣቑሑት እንዳ ባዶ ትሽዓተ ምስ ተታሓዝኩ ብሎኮ፣ ሓደ ኤርትራዊ እዩ ደትሕዘኒ ከማን ንሱ፣ ፍላንሳ። ነጋዳይ ዲኻ ነይርካ? ናቶም እምበር ናይ ውድብ። እወ፣ በቲ ኣነ ካብ ዓረብያ ነጊደ ይፈልጥ እየ። በቲ ምስጢራዊ ተልእኾ ተዋሂቡ። እወ፣ እሱ እዩ ዝገብር ተባሂሉ። እዚ ሒዘ ብዛ ብሎኮ ጎዳይፍ ረኽበኒ፣ እዚ ቅድሚ እዚ ኩነታት ናይ ኣልያፖርት እየ ዝብለካ ዘለኹ። ናይ 15,000ን ኣታ ሓወይ ግደፍ ኢለዮ፣ ኣቢኒ። ግደፍ፣ ንዓ ግደፍ፣ 5,000 ክበካ ኢለ። ኣቢኒ። ኣንታ ወዲ ግደፍ፣ ምስ ቀበጽ ኣብዛ እንዳ መስማር ምስ በጻሕና፣ ትሕቲ እንዳ እዛ ቤት ትምህርቲ ባህታ፣ እንዳ ኣብርሃ ባህታ። ኣብርሃ ባህታ፣ ዓባይ በላ ባሎ ኣላውኣ፣ ነዚ እንዳ ዓለባ ተኣሽሙ ትህብ። እዋ። ሓደ ግዜ ከማን በዓል ብጾትና ኣብኣ ቀሚጠሎም ከይደ ፈንጂ፣ ኣብኣ ተሰወ ኣባል ኣለና። ስሙ ዝክሮ? መጎስ? ዋ፣ ዝክሮ ጥራይ ድዩ? ሕጂ ጽዒነሎም ምስ ኣተኹ ነታ ኣብኣ ምስ ኣቐመጥናያ፣ እዚ ግርማይ፣ ግርማይ ድብልዎ ነይሩ፣ ምስ መጎስ እዮም ክልቲኦም። እዚ መጎስ ከምዚኣ ክብላ ከሎ ሰዓታት ደንጉያ እንታይ ደኣ ኢሉ ነዚ ኣይዱ ክርትፍ ኢላታ። ባእ፣ ተቖሪጹ። ኣብኣ ሒዘንኦ። ግርማይ ካብኡ ተኣልዩ፣ ኣነ ቀሚጠሎም እየ ከይደ፣ ምስኦም ኣይነበርኩን ኣብኣ። መጎስ ግን ተማሪኹ። ኣብኣ ተማሪኹ? ኣብኣ ተማሪኹ። ኣብኣ ተማሪኹ በይ ጸንሓኒ ብሰንበል ተፈሪዱ። ሕጂ ኣነ እዘን 15,000 ድበልኩኻ ምስ ተታሓዝኩ፣ ልምን ምስ ኣበልኩ ኣቢኒ። እወ። ትኽ ኢሉ እንዳ ፍላንሳ ኣትወኒ። ኣብ እንዳ ፍላንሳ ተሰኣሊሎም ክትክት የብሉኒ። ኣውጻዮ እዚ ኣቑሑት ኣበይ ኣሎ? እዚ ፈንጂ ሒዝካዮ ዘለኻስ ኣበይ ኣሎ ብሉኒ። ኣንታ ፈንጂ ይብላ ገለ ይብላ። እወ። እንታይ ደኣ ኣለዋ? ዋላ ሓንቲ። ክትክት ተብሉኒ። ኣብ ጋዜጣ ከውፅኒ ተሳእል ምስ ኣፍራስካ ኣይሰኣልን እየ። ምስ ከፍኣኒ ምዝዝ ኣቢለ ነታ ጣውላ እተን ኣቑሑት የረክቦም። እዚ መትሓዝ መፍትሕ ናይ ቁልፊ ምሽ ኣለካ መትሓዝ መፍትሕ እዚ ከበድቲ እየን ከማን ከምአን እየን ነይረን ይወስድዎ። ሕጂ ሓደ ቤተሰብ ነይሩ፣ ኣንታ ሚካኤል እዚ ስራሕስ ደይ ትገድፎ ስጋዕ ትጠፍእ ዲኻ ገለ ኢሉኒ፣ ኻላስ ኢሎምኒ። ካብኣ ክንደይ ሂብካሉ ይብሉኒ። 15,000 ሕጂ ኣብቲ ኮንትሮባንዳ ሕጂ 500 ሂበሉ ኢለ። እዚ ኩሉ እዋ 500 መቕፃዕቲ ኣለዎ እንድሕር በዚሑ እቲ ሰንበል እትውኒ። ኣብ ሰንበል መን መን ንረኽብሉ ኣባላትና ሞጎስ ዝድብለካ ሃለቃ ክፍለ፣ ገረላ ሰራያ፣ ሃብተፅዮን፣ ሃብተ ማርያም እዚኦም ፀንሑኒ። ሃገረ ህላሴ ሕጂ ገለ ሒዘ ተተሓዝኩ መሲልዎም ዓበዱ። ካልኣይ ክሲ ከዓ ክመፅእ ሕጂ ይፈልጦም እዩ። ኣባላትና እዮም። እንታይ ትገብር ጸኒሕካ ስጋ ሕጂ? ኣታ ኣነ ጨርቂ እየ ሒዘ ጸኒሐ ኢለ እዮም። ናይ ጨርቁ ጨርቂ ኮንትሮባንዳ። ኣርባዕተ መዓልቲ ምስኦም ቀመጡኒ። ኣብ ቤት ማእሰርቲ? ኣብ ቤት ማእሰርቲ ቁፅሪ 5። ኣበይ ቦታ እዩ? ሰንበል። ኣብኣ ሽዑኡ እዚ ቢሮ ፅሒፎም ነናቶም ፅሒፎም ንውድብ የማልኡኒ። በዓል ገለላስ ኣለና ኣጆኹም ፀገም የለን ኢሎም። እንታይ እሞ ክትብል ኢኻ ፀባ ደፅግብ ናይ ስረ ሰብ ተኣሲሩ ከሎ ደኣ ፍክር እዩ ደኣ። ሕጂ ኣነ ኸዓ ፅቡቅ ገይረ እቲ ምዚ ደሎ ብዚ በፂሕና ኣለና ገለመለ ምስ በልክዎም ብኡ ተተባቢዖም ሂቦም ንሓረጉ ጓል ቀሺ እኳ ረኪበያ እተን ቢሮታት። እወ ፍሌዝቢ ኣላ እኳ ብህይወት ኣስጋዕሎሚ። ሕጂ ምስ ረከብኩዋ እሳ እውን ክዳውንቲ በል ሒዝካሎም ተባሂሉ ክዳውንቶም ሒዘሎም ኣብ ሳልስቲ ተመሊሰ። ምስ ተመለስኩ ክዳውንቶም ኣእትየሎም ኣረጋጊፆም እዚ ነይሩ። ሕጂ እዚ ናይ ህዝቢ ኤርትራ ጉዳይ እንድየ ኣብ ኤርትራሲ ታሪክ ደይሰርሐ ክህሉ ኢለ ኣይገብርን። እዚ ኩሉ ከዓኒ እዚ ቀበሌ ክፈርስ ከዓ 21 ዓዲ ብሓንቲ ምሸት ኣፍሪሽናያ ሓዲርና። ብሓደ ምሸት? ብሓደ ምሸት ምስ ብረቶም ዘኩላ ሰብ ብመርሓኖ ጀሚርና ዓዲ ቀይ ነበሩ። ሰላዕ ዳዕሮ፣ ዓዲ ጎምበሎ፣ ዓዲ ሓሙሽተ፣ ላጉየን። እዘን ኩለን እዚአን ብሓንቲ ሰዓት ክትኣትወን ተባሂልና ኣርባዕተ ዓዲ ተዋሂበ ኣነ። ብሓደ ግዜ? ብሓንቲ ሰዓት ኣርባዕተ ዓዲ። ቅድሚኡ ኣትየ ኣነ ኣለዉ ዶ የለውን ነቶም ሰብ ብረት ቀትሪ ኣትየ ሓቲተዮም ረኺበዮም። ኣባላት ከ ኣለዉ፣ በዓል ኣቦ ቀሺ ዕቑባይ ዝበሃሉ ጅዴል ደይርከቡ ሰብኡት፣ በዓል ቀሺ ክንዲ ሽሕ፣ እዚኦም ኣባላት ህዝባዊ ግንባር እዮም። ነቶም ደለዉ ኣባላት ኣብ ፖስቶ ገይሮም ምስ ጸንሑና ብዓዲ ሓሙሽተ ንጅምር ንሕና ኣርባዕተ ዓዲ። እዚኦም ከዓ በዚ ከዓ በዓል መብራህቱ ሚለ፣ መብራህቱ ከዓ ይጽበዩና ማለት እዩ። ሰላዕ ዳዕሮ ድዩ ስኻ? ሰላዕ ዳዕሮ። እዚ ኩሉ እዚ እንዳገበርና ነዞም ኩሎም ነውጾም ሓደ ይረኽበኒ ህጂ ዓርከይ ለይቲ። ኣንታ እንታይ ኢና ጌርናካ ይብለኒ፣ ኮይ ድኾነኒ። ኣንታ ኣይድንግጽ ይብለኒ። ሓደ ይወለድን ሓቂ እዩ። ስጋዕ ሕጂ እኳ ኣሎ። 84 ዕድመ ገይሩ። ንዓዳ እያ ደሓን ደይ ኣይትኸውን ኢኻ ኢልና ከምዚ ጌርና ሓደ ሰብኣይ በዓል ዓዲ ጎምበሎ መልቆና። በዓል ብረት ኣብዛ እንዳ ጋብር ምስ መለቆና። ምልሻ ስርናይ ድዩ? ምልሻ ስርናይ። እዚ ህጂ ምስ ተስፍሁነይ ርክብ ዘለዎ ጸኒሑ። እሱ። ሰብኣይ። ሕጂ ሰብኣይ ኣብታ እንዳ ጋብር ተጸቒጡ ይተርፈና። ሕጂ ኣነ ብድሕሪት ነይረ ኩብኩብ። ኣብዚ ናይ ሰላዕ ዳዕሮ መሬት ምስ በጻሕና ፍቐድዎም ንበሃል ንፈቕዶም እሞ ሰብኣይ ደየለ። ህጂ ኣነ ኣቲ ሰብኣይ ግምት ኣለኒ፣ ጽቡቕ ስታይ ኣለኒ። እዚ ሰብኣይ እዚ እንተ ተሪፉ ኣብዚ ኣሎ ኣቦ ቀሺ ዕቑባይ ክሓርቕ እዩ። በርከ ጸገም ከይትመጸና ክትኩስ እዩ ኣቦ ቀሺ ዕቑባይ እዚ እንተ ተሪፉ። ደሓን ስቕ በል ኣይትንገርዎ ተባሂልና ወሪዶም ንጎርባዕቲ ኣነ ዘብዘብ እንዳልኩ ስጋዕ ቀለተ ሆቴል ይመጽእ ነቲ ሰብኣይ ከርክቦ። ሰብኣይ ኣይረከብክዎን ተመሊሰ። ንገዛ? እወ፣ ንገዛ ተመሊሰ ንዖም ኣፋንየዮም ገምገም ጎርባዕቲ ብጺሐ ዓረብያይ ቀሪነ ንግሆ ነስመራ ይመጽእ። ኣብዛ ዓዲ ጓዕዳ ዝጸንሓኒ ሰብኣይ ህጂ ምስ ብረቱ። ዋዕ! መይቱ እኳ መስለኒ ወዲ ብርሃነ ሰንሰለት ዝብሎ ወዲ ዓዲ ጓዕዳድ ምስኡ ጸንሓኒ። ኣብኣ ክልቲኦም ሰብ ብረት እዮም። ኢታ ወዲ ሰንሰለት ዝብሎ፣ እንታይ ኢላ እታ ወዲ ደኣ፣ እዚ መንግስቲ ደኣ እንታይ እዩ ገይሩ ሓዲሩ? ነጊርዎ ጸኒሑ እሱ። ዋዕ! እንድዒ እንታይ ፈሊጠ ኢልካኒ? ገለ ብሎ እሞ ኮሚደረ ገለ መለ ጽዒነ ነይረ። ካብዚ ኮሚደረ ክልተ ሰለስተ ህብ ኣቢለዮ። ኦይ፣ ኪድ በል ብሰላም እቶ። ጦር ከኣ ነይሮም ምሳይ ጽዒኖም። ጽዒነዮም። ኣብታ ዓረብያኻ? ኣብታ ዓረብያ ወይ። ጦር ከኣ ነይሮም። ባዕሎም ፈልጡ ገለ መለ ኢልና፣ ዕሩኽተዮም እቶም ጦር ተታሒዝና እንዳኸድና፣ እዚ ሰብኣይ ህጂ እንታይ ኢሉ መሓላለፍ? ኣይተኮስ ይበሉ ኩሎም ኣባላትና ሻዕብያ እዮም ኢሉ እዛ ትእዛዝ እዚኣ የመሓላልፍ። ናብ መን? ናብ ተስፉነይ መዓሾ። ናይዚ ናይ ሙሉእ ናይ ኤርትራ ሰብ፣ ናይ ሰብ ሓላፊ። እዚኣ ትኸውን፣ ኣሃ፣ ኣይተኮሱን እወ፣ ኣይተቃወሙን እወ፣ ግፈፍዎን ከብቲ። እወ። በልዎን ህጂ። መርሓነ ጀሚሮም ብሽግለቶኦም ከይተረፉ፣ ገለ ከይተረፉ ነዞም ሰብ ብረት ዝኸዱ ኣብ ኢዱ እትዎ ደርጊ። ብሰንኪ ሃሱሳት። ኣብ ኢዱ እትዎ ደርጊ ብዝኾነ ከምዚ ይመስል። ብዛዕባ ናይዛ ዓረብያ ኩነታት ከኣ ክገልጸልካ፣ ጉዳይ ምስ ተወድእ እዚ ናይ ኣልያፖርቲ፣ ሕጂ ታሕቲ ድሕሪት መሊሰካ ጸኒሐ። እዚ ናይ ኣልያፖርቲ ጉዳይ ምስ ተወድአ፣ እዚ ዝብለካ ሰብኣይ ሃሱስ፣ ሶናይ መዓሾ እዚ ምስ በሎም፣ ምስ ኣትረረሎም፣ ሻዕብያ ኣብ ኣስመራ እያ ዘላ። ናቕፋ ሳሕል ኮይና ኣይኮነትን ሰሪሓቶ፣ እንታይ ትሰርሑ ኣለኹም ኢልዎም። ነናቶም ኣቕሪቦም ህጂ። እዚ ድብለካ ሓደ ሰብ ነዞም ሰለስተ ንዓና ዝጥቁመና ሓደ እዩ። እዋእ እወ። እሞ ኸዳ ነገር ክውዳእ እዩ። ነዛ ድብለካ ምስ ሓዛ፣ ዋእ፣ ኤልሳ ከምዚ ረኺብና። ሓሰር ገለ መለ ኢለን ምስ በልኩኻ ኤልሳ፣ ዋእ፣ ኣነ 200 እውደ እየ፣ ፍጹም። ኣነ ኣይወፅእን እየ ሕጂ ምሳኻ። ዋእ፣ እቲ ሰብ ግደፊ፣ እቲ ካልእ ድገበርክዮ ኸ? ዝፈልጦ ይብሉን ኢላ፣ ሓቃ ኸ ዝፈልጦ ይብሉን። መሳርሕታ ኣይኮነን። እንታይ ኢለ እሞ ከምኡ ክብሎም? ዝኾነ ግምት ኣይነበራን። ኣይነበራን። መሳርሕትናስ ኣይኮነን። ሕጂ ከምዚ በልኩም፣ ኣንታ እሞ ከምዚ ኮይኑ ዝበልዎ፣ እሞ ክትወፅእ እኳ ነይርዋ እንድዩ፣ ዝኾነ ንቕኒ ንዓኣ ይወስድዋ። እዋ። ምስ ተወስደት ጉዳይ ጓል ኣብርሃ ኸዓ በዚ ድብለካ ወፅያ ብሱዳን ጌራ ንስዑድያ ኣትያ ማለት እዩ። ኣነ፣ እሞ እንታይ ደኣ ክኸውን ደኣ ተባሂሉ፣ ነዘን ድብለካ ኣቑሑት ጥራይ ኢደይ ዓረብያ ሒዘ ብሎኮ ጎዳይፍ መጽእ። ኣብ ብሎኮ ጎዳይፍ ኣብኣ ጸንሑኒ። እዚ ወዲ፣ ዋእ፣ ሚካኤል ህድኣት ዲኻ ሽምካ? ይብለኒ። ሕጂ እታ ህድኣት ፈልጣ እዩ፣ እታ ሚካኤል ግን ኣይፈልጣን እዩ። እወ፣ እሞ ኣብዚኣ ኣለዉ ደቂ ሓወቦኻ ብለኒ። ክልተ ኣንስቲ ዓበይቲ ከኣ ጽዒነ ነይረ እየ። ካብ ሰላዕ ዳዕሮ ሒዘየን መጺአ፣ ዓበይቲ ኣዴታት እየን። ሕጂ እታ ሓንቲ ሰበይቲ እንታይ ትብለኒ፣ ኣንታ ርጉም፣ እስኻስ ገዛ ክትከፍት፣ ኣንታ ርጉም፣ ንኤልሳ እሞ ኣድያ ሓትና እያ ትኾና። ፈሊጣ ኣላ ምእሳራ። ንድኳን ኤልሳ? እወ። ኢላ፣ ደሓን ኢለያ፣ ኣደ፣ ዋላ ሓንቲ የብለይን ዝፈልጦ ነገር እሞ የብለይ ኣነ ኢለ፣ ውረዳ ጥራይ ኢለ፣ እዞም ሰለስተ ጦር ምጽእ ኢሎም ብድሕሪት ይስቀሉ። እዚ ሓደ ሕጂ እዚ ጎንደሬ እቲ ወዲ ይፈልጦ እየ። እዚኣ ገይሩ፣ ጫምኡ ገይሩ ነዚ ፈረስ እዛ ብልዕቱ ጣዕ የብሎ። ባእ። እወ። እዚ ፈረስ ነዚ ዓረብያ ሕጂ ሒዝዋ ኮፍ ይብል። ሓያል እዩ እቲ ፈረስ። ራስ ወንበዴ ነው እኮ ፈረሱ ይብል። ምንድን ነው እዚ ትብል ኢለ፣ ወንበዴ ኣይኮነን ኢለ፣ ሓንቲ ዘድልየካ ጥራይ ግበር ኢለ፣ ሓንቲ ተኣሽሙ ኣብዚኣ ተይገይርለይ ነይሩ። እንታይ? ኮላቡሽ፣ እዚ እንታይ ኢኹም ትብልዎ? እዚ መእሰሪ። ካቴና ድዩ? ካቴና። እዋ። ካቴና ኣትለይ ነይሩ። እቲ ፈረስ ምስ ኣበዮም ግን ነታ ካቴና ኣውፅኢለይ፣ ንዳው ብለኒ፣ ባዕልኻ በል ዘውሮ ብለኒ፣ ተተሓሒዝና፣ ኣርባዕቴና ኢና ንኸውን፣ ሰለስተ ጦር፣ ኣነ ራብዓዮም። እዞም ኣፍራስ ክልተ ንኸይድ፣ ከምዛ ድብለካ ርእይቶ በልኩዋ፣ ናይ ሮንዳ ኣብ የማናይ ኣብታ መሓጣ ኣብዛ እንዳ በንዚን ኣብኣ ተጸጊዓ። ዋ፣ ተወዲኣ እንድያ እዛ መዓልቲ ኢለ፣ እታ እንዳ ፍቓዱ ማዕረ ምስ በጻሕኹ ጥውይ ኣቢለ ኣብ ሓመድ ኣውሪደ፣ እታ ኣፍ ደገ ፍቓዱ ኢለ ዲብ ኢለ፣ ክልተ ሸንኬሎ ነዞም ኣፍራስ ህብ ኣብሎም፣ ሰውነተን እንዳትጎዳ ኢልኒ፣ ምሳይ ኣቱ ገዛ። እታ ገዛ ኣትዩ ብታ ኣፍ ልዳት ከምዚኣ ገይሩ፣ እዛ ገለ ድኸውን እባ። ሕጂ ነተን ማይ ክቦም ከለዉ፣ ብኣጋር ድመጹ ከኣ እቶም ሃሱሳት ከኣ ይርእዮም ኣለኹ፣ ጎዩ ብእግሮም። ብዝኾነ፣ ነዚ ወተሃደር ኣነ እዚኣቱ ጠቅ ምስ ኣበልኮ፣ ብዛ መንጎ ክልተ እግረይ ጠቅ ኢሉ ወዲቑ። ሃሪምካዮ? እወ። ሃሪመ ነዛ ጸጋመይቲ እግረይ ከምዚኣ ገይረ ክንዛ ጎቦ እዩ ድኸውን። ኣብኣ ከለኹ ምሉቕ ኢለ፣ ዘሊለ፣ ትኽ ኢለ፣ መሊኖ እንዳ ያያ ዮሴፍ እየ ድኣቱ መጀመርታ። እዛ ናይ ጎዳይፍ ደላ መሊኖ። እዋ። መይቶም ድዮም ኣለዉ እኳ ኣለኒ። ዝኾነ ኣብኣ ክዳን ቅይር ኣቢለ። ኮምቡላሴኒ ጸኒሓትኒ። ካልእ መሲልካ? እወ፣ ኮምቡላሴኒ ናይታ ሰበይቲ በዚኣ ሻርኔራ ዘለዋ ትመዝን ገለ መለ እታ ሰበይቲ ሰትያ ዮሴፍ። እዋ። ንዓ ቅይር ቢለ ትኽ ኢለ ቀስ ኢለ ካይዳ ዕቡያት እንዳ ኣምነሳትዮስ ኣትየ። እንዳ ኣምነሳትዮስ ንሳቶም ጃ ብእግሮም ጎዮም እንዳ ኣምነሳትዮስ፣ እንዳ ኤልሳ ኣትዮም ተመሊሶም። ኣብኡ ኣይደኣቱ ምናልባሽ ገለ ቁሑት ከይህልዎ ኢሎም እዮም። እዋ። ሓቆም እዮም ከዓ፣ ከማይ እታ ሓሳቦም ብልክዕ ፈሊጦማ ነይሮም እዮም። እዋ። እንዳ ኣምነሳትዮስ ኣትየ፣ ኣብታ ካንሸሎ ኣትየ፣ ነታ እንዳ ኤልሳ ብክልተ ብጽርግያን በዚ ናይ ማዕጻ፣ ነታ ማዕጾ ብሸነኽ ኣምነሳትዮስ ይድርብየላ ክልተ እምኒ። ተትህሉ ምወጹ። ዘሊለ ኣቑሑተይ ሒዘ ወጽእ። ኣትየ ከምዛ ድብለካ እንዳ ኣብርሃ ባህታ ኣብቶም ተምሃሮ ኣጸኒሐ፣ ቁሩብ ጸኒሐ ናብዛ ድብለካ ንቃሓውታ ገጸ የምርሕ። በዛ ቢንቶ ናይ እንዳ እምነ ኣረጋዊ ንየማን ገዲፈ፣ ኣብኡ እያ እታ ገዛ ሕጂ እኳ ትዝከረኒ እያ። ሕጸ ነይራ ናይ ሓደ ዓርክና ኣብኣ ጸኒሐ ኮፍ ኢለ፣ እዚ ማቴዎስ ቀለተ ድብለካ ካብ ዓዲ ነስመራ ክኣቱ ነዞም ኣፍራስ በይኖም ሪኦም ኣብኣ። ወዲ ህድኣት ደኣ ከምዚ ጸገም ኣጋጢምዎ፣ ዋእ፣ ተታሒዙ ድዩ ተታሕዘን እኳ ኣይንፈልጥን ኢና እምበር እዞም ኣፍራስ ዝበልካ በዚ ገይሩ ይኸይድ። እወ፣ እሞ ኸ እንታይ ሰሚዕኹም? ተኹሲ ሰማዕናን። ግን ኣብ ሓደጋ እዩ ዘሎ። ኣጋጣሚ ኣብታ ሕጸ ወዲ ሓብቱስ ድዩ ወዲ እሙኡ እዩ ዝኾነ እቲ ድሕጸ ዘሎ ኣብኣ ኮፍ ኢለ ጸንሖ ኣነ። እሞ እንታይ ድየ ርኢ ዘለኹ ብለኒ። እዋ፣ ኣነ እያ፣ እንታይ ደኣ ርኢኻ ብሎ። እዋ፣ ኣፍራስ ደኣ በይኖም ርእየዮም። እወ፣ ከምዚ እንድዩ ኣጋጢምኒ። ኣይወ፣ እሞ ኸ ደኣ። እሞ ስድራኻ ሕጂ ኣስመራ እዮም ዘለዉ በዓል ኣቦይ። እንዳ እሞይ ከድካ ንገሮ ነቦይ። ግን ጸሎት ኣውጽኤዮ በሎ። ምእታን ክኣምን። ኢሉ ከምኣ ኢሉ ሓበሬታ ኣመሓላሊፉ፣ ኣነ ካብታ ገዛ ወጺኤ መስዩ ኣብዚ ኸማ ምስ ሓደርኩ ንግሆ ብዳዕሮ ጳውሎስ ገይረ። ኣብ ዳዕሮ ጳውሎስ ከማን ዝገርመካ፣ ኣብኣ ከማን ዓረብያ፣ ጽቡቕ ዓረብያ፣ ኣብቶም ጦር ከይበጻሕኩስ ዓረብያ ረክብ። ካልእ ዓረብያ። ሒጅዋ፣ ናይ ጀርዲን። ካልእ ዓረብያ። ካልእ ዓረብያ። ሕጂ እዚ ቆልዓ ጀርዲን ገለ መለ ኣለና፣ ፍር ኢለ ኣብኣ ተሰቒለ ኣብታ ዓረብያ ምስ ተሰቐልኩ፣ ንዓናይ በል፣ ናበይ ደኣ ኢኻ? ናብዚ እንዳ ርሺ ተሓሒዝና፣ ዋእ፣ ነቲ ፈረስ እቕበሎ። ኣነ ቆልዓ በዚ የማን ኮፍ ኣቢለዮ፣ ንኸይድ፣ ንኸይድ፣ ነተን ጦር ሕልፍ ምስ በልክወን፣ ካብ ዓረብያኻ ዝወደይ ኢለ፣ ኣብኣ እኳ ተጋግየ፣ መቑሽሽ እኳ ድያ እኮ ነቲ ቆልዓ ስጋዕ ሕጂ ስታይ ተብለኒ። ሓያለይ ከይዲኡ ውርድ ኢለ፣ እንዳ ርሺ ከምዚ ድብለካ ሓንቲ ጓል ሓወቦይ ብኣ ክትመጽእ ጸኒሓ ካብ ዳዕሮ ቃውሎስ ምስ ጓላ፣ ወይ፣ ኣይ፣ እምበኣር ጠቢኻ ኸኣ ሕጂ። ኪዲ ጥራይ እንተ ኸኣ ሓብተይ፣ ዳዕሮ ቃውሎስ በጺሑ ይበልያ። ኢለ ብኣ ገይረ ትኽ ኢለ፣ ናበይ ኣቲኻ? ሰላዕ ዳዕሮ ይኣቱ። ኣብ እንዳ ኣኮይ ዝኾነኒ እንዳ ኣቦቐሺ ይብለዮ፣ ሸነኽ ተልየላ ከምዛ ኣብታ ገምገም ኣብኣ ኮፍ ኢለ፣ እሶም እኳ ተጨኒቖም ከኣኒ ደሓን ኢለ፣ ሕጂ፣ እዚ ኣቦኣ ነዚ ቆልዓ ድብለካ ሽዑ ኣይተጋደለን ነይሩ። ንእሽተይ ነይሩ፣ ሳልሳይ መትለይ ድገለ እዩ። ዋዕ፣ እወ፣ እንታይ ሎሚ እንተደይ ጠፋእካ ጽባሕ ትጠፍእ። ገለ መለ ዒሊልና ኣብኣ ክልተ ለይቲ ሓዲረ ምስኦም። ካብኣ ስድራኻ ተጨኒቖም ጎርባዓቲ ይወርድ። ኣብ ጎርባዓቲ ወሪድና ብኣ ጌርና እቲ ናይ መወዳእታ ምስ ኮነ ስድራ ዳርጋ እልል ኢሎም ብሓቂ፣ ኣቦይ ስወረ ካልእ ተዛሪቡ። እዋ። ብዛዕባ ሚካኤል ወደይ ኮይኑ እምበር ካልእ ስም ተታሕዘ ምተቐትለ ኢሉ ብዙሕ ክስታይ ገይርለይ። ደሓር ንዓላይ ወሪደ፣ ኣብ ዓላይ ቀንየ፣ ምስዞም ጀጋኑ ኣባላት ህዝባዊ ግንባር፣ እንታይ እሞ ደይተሰርሐ፣ ኣብኡ ረኺቦምና በዓል ለሱ፣ በዓል ወዲ በርሄ። እቶም ኮማንዶ ረኺብካዮም? እቶም ዓበይቲ እዎ በዓል ወዲ በርሄ፣ በዓል ለሱ፣ ባዶ ትሽዓተ ነበረ፣ በዞም ምስ በዓል መን ሽሙ እዚኣ፣ ምስ በዓል ባይናክ። ደሱ ተስፋጽዮን። እወ። ኣነ ዋላ በዓል ባይናክ በዓል ደሱ እኮ ፈልጦም እየ ኣነ ጽቡቅ ገይረ። ኣፍሮ ኸ ጸኒሕካ ዶ ምስኦም? ኣፍሮ ምስኦም ኣይጸንሓንን እምበር ፈልጦ እየ ጽቡቅ ገይረ። መነ መን ጸኒሖምኻ ሽዑ? ሽዑ ወዲ በርሄ፣ ብርሃነ ወዲ ሃይለ፣ ሰብኣይ ሓብተይ፣ ደሱ፣ እዚኦም እዮም ሕጂ ነቦይ ደባራትዕዎም። ሕጂ ኣያ ክሰርሕ ኣይክእልኒ ወድኻ ሕጂ እሞ ከዳ ፍጹም ወደይ ከይትሰዱለይ ኢልዎ። ከይትሰዱለይ ንወጻኢ ኣየድልየኒን ኣነ ነዞም ደሃደንዎ እሱ እዩ ዝረኽቦም ኢልዎ። ከይትሰድዎ ኢልዎ። ኣጋድልዎ ኢልዎ። ኣቦኻ? እወ። እዚ ኩሉ ድሕሪ እሱ እዩ ዝረኽቦም ኢልዎ። ንዑ ግደፎ ኢልዎ። እዋ። እሞ ይከውን እዩ ክሰርሓልና ስለ ደይከል ኣብ ከተማ ኣትዩ ሕጂ ንሕና፣ ሰሪሑ ከብልዓካ ንሰዶ ኢላ ንጀዛን ይበሃል ነይሩ ሽዑ። ኣብ ጀዛን፣ ኣብ ፈሮ ንቕኒ 84 እዩ ሕጂ ርአ። ኣብኡ ኸዓ ደጋጠመኒ ክነግረካ። 84 በዓል ዘማሽ ከርእዩ ይመፁ ባህሊ። ካብ ሜዳ? ካብ ሜዳ። ውድብ ግን፣ ክስወር ካብቲ እወ። ጸላኢ ከይሕዘካ እዩ ሰዲድካ። እወ። እወ። ኣብ ፈሮ መፁ በዓል ዘማሽ እዛ እግሪ ይገበረቶ፣ ኣይገበራን ነይሩ ዘማሽ ሽዑ እዛ ጠልጠል እያ ትብል ነይራ። እወ፣ ድምፃዊ ዘማች። እወ፣ ዘማች፣ ዘመድ ኣብርሃ። ኣብኡ ጓይላ ግበር ሓይልታት መፅየን እንታይ እሞ ክትብል ኢኻ? ዘማች ሽዑ እዩ ንወደ ገባ ኣርዕደ ንባ ክብል ድሓደረ። ሽሽ ክንብል ከዓ ንሕና ሓዲርና። ኣብ ስዑድያ ይደርፈልኩም ዘሎ? ኣብዚ ኣብ ፈሮ። ኣሃ፣ ኣብዚ ፈሮ ድዩ? ኣብ ፈሮ። ከይከድካ? ከይከድኩ። ሕጂ መን እዩ ነጊርዎ ጸላኢ? ብክልተ ማእዝንቲ ነዛ በኽሮ ድቕድቕ ይብላ። በቃ። ሓይልካ ሓዝ ኣርክብ ኮይኑ እለይዎም ተባሂሉ ሓያላት ነይሮም። በዓል ከሊፋ ድብልዎ እንድሕሽ ዓዱ ስጋዕ ሕጂ ከማን ኣሎ፣ ኣብዚ እንዳ ስለያ ኣሎ ብሉኒ፣ እንዲ ዕሉበይ ኣሎ። እዋ። ምስኡ እዮም ደራኽቡኒ ሽዕኡ። ኣጋጣሚ ሲ ኣዲኡ ንዘማሽ ክትሪኦ ኢላ ሲ በቲ ከባቢ ኣሎ ኢሎማ ሲ ምሳና ሓዲራ። ኣብቲ ጓይላ? ኣብቲ ጓይላ። ትሰምዖ ነይራ ንዘማች? ኢላ። እንታይ ኢሉ ይደርፍ ኢልካዮ? ንወደ ገባ ኣርዕደ ንባ ኢሉ እዩ ክደርፍ ሓዲሩ ምልእ ለይቲ ሽዑ ንግሆ። እዋ። ደሓር ኣነ ሱቕ ጥራይ በሎ ኣነ ኢለ ኣይኸይድን እየ ኢለ ምስቶም ተጋደልቲ ኢለ ነይሮም በዓል መሓሪ ቲቶ ዝብልዎ ነይሮም ነጋዶ። በዓል ጭዋይ ዝበሃሉ ዝሰውኦም ተጋዳላይ ኣብኡ ነይሮም ምስኦም ኣቢልና ብዝኾነ ንግሆ ኣኼባ ተኣኪብና፣ ኣኪብና ደርጊ። ኣኪብና፣ ኣበይ ደኣ ኣላ እዛ ሓንካስ ደኣ ኣድጊ ገይረን ድየን ህዲመንኣ? ሃሱስ ነይሩ፣ ድሕሪኡ እኳ እዩ ተረሺኑ። ነዛ ፈሮ ብዝኾነ ኣይ ሓንቲ ይረኸቡን። እዋ። እዛ ሓንካስ ደኣ ከምዚ ኢላ ክትደርፍ ሓዲራ፣ ብኣድጊ ገይረን ዶ ህዲመንኣ? ሽዑ ንሕና ኢንገል ሰጊርና ኣለና። ኣብ ኢንገል እቲ ምስ ቀተረ ምስ ኣበለ እቲ ጸርፍታትና ሰሚዕና፣ ኣብ ኢንገል ብኢንገል ድሕሪ ክልተ ቅነ ኸውን ጀዛን ኣትየ ኣነ። ተሰዲደ። ውድብ ኣቲካ? እወ፣ ብገንዘቡ ብንዋቱ ገይሩ ትኽ ኢለ ብሕጊ በታ ሚና ኣትየ። እዋ። ሚና ኣቲና ብዝኾነ ንቕኒ ንቕኒ ኣርባዕተ ግዜ ተገፊፈ ንባሕሪ እትዮም መሊሶምኒ ስዑድያ ወተሃደር። ናብ ኤርትራ ተመሊስካ? ፊስቲ ድበሃል ኣሎ፣ ኣይትበጽሕን ኢኻ ንኤርትራ። እዋ። ሓደ ግዜ እታ ሳልሰይቲ ኢሳያስን ወዲ ኣርባዕተ ሰመረ ብልዎ ኣሎ ድዩ የሎን እንድዒ። እዚ ባራ ኮማንዶ ልኢኽዎም ኣብኡ ጸንሑኒ። ኢሳያስ ኮማንዶ ማለት እዩ። እዎ ባዕሉ። ኢሳያስ ምሕረተኣብ። ምሕረተኣብ ክንብሎ ዋላ። ሕጂ ኣለሊኒ ብቕድም ኮፍ ኢለ ብታ ዕብሪ 70 ሰብ ኢና ኮፍ ኢልናያ ከምዚኣ እያ ትብል ትነጥር። ንሳቶም ከዓ ንዕኦም ንበዓል ኢሳያስ ከቕርብዎም ገለ ተላኢኹ እዩ፣ ተላኢኹ መፂኡ በዛ መተስካፍ ገይሮም ኣርክብዋ እዚኣ ኣባልና ኣለዋ ብሎም። ኣኽብብ ሚካኤል ይብለኒ። እዋ እንታይ ኢለ ሓሲበ ኣነ ክመፅእ ኢሳያስ። ነጢረ ናብዛ ዘለዋ መተስካፍ ፕር ኢለ። ከፊልካ ዲኻ ሰልዲ ናይ መምለስ? እወ ክንደይ? 400 ቅርሺ። ንዓታ ናኹዳ ኣውቲስታ ናይታ ሒዝና ደሎ ነዘን 400 ፍቕድ ፍቕድ ኣቢሉ ሂብ ኣብለና። ሓደ በዓል መርሓኖ ከማን ምሳና ነይሩ፣ ኣይተማልኣናዮን። ሕጂ እሱ እንታይ ሻዕብያ ወሲዶሞ ቀቲሎሞ እዮም ኢሉ ብጀዛ ንዕሊሉ። ሻዕብያ ዳታ ክቐትሎ ንወዲ ደኣት ገለመለ ተባሂሉ ሰለስተ መዓልቲ ባሕሪ ንገብር ምስ በዓል ኢሳያስ ጌርና። ኢሳያስ ሽዕኡ ተተሓሒዝና ንኣትዋ። ናበይ ክትከይድ? ሕጂ ኣነ ተጣራጢረ ንኢሳያስ ኣታ ስቕ በል ተላኢኸ ኣይናባኻ እንድየ ድመፅእ ዘለኹ ብለኒ። ወናበይ ደኣ እንታይ ደሊኻ? ተላኢኸ ኣለኹ ኣቑሑት ደሊና ኣለና። ምስዚ ሰመረ ወዲ ኣርባዕተ ክልቲኦም ምሳይ ብየመን ገይረ ሓመድ ሓሸኽ እንዳልና ክልተ መዓልቲ መገዲ። ብጃልባ? ብእግርና ካብ ጃልባ ደኣ ወሪድና እኒና። ብሓመድ እምበር መንጎ የመንን መንጎ ስዑድያን ኣቲና ገዛ ኣብ ሕጂ ኣታ ሰብኣይ ሒዘ መፂኦኩም ኣለኹ ኢለዮም እቶም መዳቕስተይ። እሞ እንታይ ደኣ እዩ መምፂእኻ ደኣ ሕጂ ከመይ ክብል? ሕጂ ኣቑሑት ደልየ መፂአ ኣለኹ። እንታይ ዓይነት? ደሓን ባዕለይ ከርእየካ እየ። ቴድሮስ ዝብልዎ ወዲ ሕምብርቲ ናህና ኣባል ነይሩ ሽዑ ኣብ ክልቴና። እሞ ንስኻትኩም ዓቕሚ ኣለካ ድዩ ሚካኤል ዋላ ልቃሕ? እሞ ሕጂ ሚኒኮሎ ናይ ፈረንሳ ኣለዋ ኣብዚ ብለኒ። ኣብ ውሽጢ ኣስመራ ዝኾናና። ዋንታይ ትገድፉና እንዲኹም ሕጂ ኸ? መን ገድፈካ ደኣ? እሞ ኸ ደኣ? ቴድሮስ ዝብልዎ ወዲ ሕምብርቲ ሓሙሽተ ኣሕዋት እዮም ከማን ስዉኣት፣ እሱ ምሳይ ዝሰገረ እዩ ሽዑ። ሓሙሽተ ኣሕዋቱ ስዉኣት? እወ፣ ሻድሻይ እሱ ነይሩ፣ ኪድ ደኣ እስኻ ኢሎሞ። እዚ ወዲ እዚ ኣታ ቴድሮስ ገለ ንግበር፣ ሴድኮ ትበሃል ቁሩብ ትምህርቲ ኣለዎ እሱ ኣብ ጽብቕቲ ስታይ ክሰርሕ ጸኒሑ። ዋእ ስማዕ ወዲ ደኣ ኣነ 3000 ክእል እየ ብለኒ። ዋእ እሞ ኣነ ኸኣ ዘለዋንስ ክንድአን 6000 ንገብረን። እዘን 6000 ንኢሳያስ ንዎ። ኣቑሑቱ ኣብ ቦስቶ ገዛዚኡ፣ ሚኒኬለን ገለመለን ገዛዚኡ፣ ክዳውንቲ ገዚኡ፣ እቶም ውድብ ድበሎ ቀጥታ ይምለስ። ተኸታተልትና፣ ሚኪኤለ ብቐጻሊ ኢሳያስ ዝብሎ ዘሎ፣ ኢሳያስ ምሕረተኣብ ኮማንዶ ክንጠቕሶ ዝቐነና ኣብ ዝሓለፈ፣ እቲ ልክዕ ስሙ ምሕረተኣብ ገብረ እዩ። ኮድ ድማ ኢሳያስ ኣብታ ናይ ኮማንዶ ማለት እዩ። ነቶም ኮማንዶ ከም ሓላፊኦም ከም መሪሓዮም እውን ሒዝዎም ንኤርፖርት ዝኣትዎ ማለት እዩ። ናብ ሚኪኤል ህድኣት መልሰኩም ኣለኹ ተኸታተልትና። ሚኪኤል። ሕጂ ካብኡ ኣፋንየዮ ከይዱ፣ ኩነታት ከምዚ ምስ ኮነ ንሕና ብዙሕ ግዜ ኣብ ስዑድያ እውን ብልክዕ ዝገርመካ ዋላ እኳ ኣነ ሓቀየ ትምህርቲ ይብለይ ንሃይለ ይብልኒ። ብዝኾነ ይኹን ነገር ግን ብዛዕባ ህዝባዊ ግንባር ጽቡቕ ይኹን ሕማቕ ክዛረብ ዝሰማዕኽዎ ከይተዛረበ እየ ዝፈልጦ ኣነ። ናበይ ትኸይድ ኣለኻ? እንታይ ትገብር ኣለኻ? ኣብ ሙሉእ እዚ ጅዳል ዋላ ጄዛን ንዓይ ዘይፈልጥ ኤርትራዊ የለን። ፈልጡኻ እዮም ኩሎም። ንዓይ ዘይፈልጥ ኤርትራዊ የለን። ብዝኾነ ኤርትራውያን ከዓ ብልክዕ እቲ ዝገርመካ ኣነ ይገርመኒ እዩ። ንሕና ዲና ሰሪሕናዮ? ሓደ ሓደ ግዜ ከም ገለ ይብለካ እዩ። ዝኾነ እዚ ኩሉ እናበልና ከዓ ካብ ውድብና ከይተረፍና ናይ ኢድናን እግርናን እንዳነገፍና፣ ዝኾነ ይኹን ኣብ ዝኾነ ኣኼባ ኣብ ዝኾነ ኣባላት ባህሊ ክመፁ ከለዉ ባዕልና ንቕበሎም። ኣብ ስዑድያ? ኣብ ስዑድያ፣ ኣብ ጅዳ ባዕልና ፖሊስ ንኸውን፣ ባዕልና ኣባላት ንኸውን፣ ባዕልና ሰልዲ መውፅኢ ንኸውን። ትድገርመካ ስዑዲ ብጣዕሚ እዮም ዘኽብሩና ንዓና። ዋላ ኢትዮጵያውያን ሲ ኤርትራዊ ኢሉ እዩ እታ መንነት እንተደይትህሉ እታ ታሴራ ኣይምሰርሑን ነይሮም። ብስም ኤርትራዊ ብሽም ኤርትራዊ እዮም ዝሰርሑ። ዋላ ኢትዮጵያውያን እንተኾኑ እውን። ኣብ ስዑድያ ምስ ከድካ እውን ሲ እቲ ሰውራዊ ደቂ ዘይፈልጥ ቀፂልካ ኢኻ። ብበትሪ ዝሃረምኮ ሰብ ኣሎ። ኣሎ ብህይወት ሕጂ እቲ ሰብ። እወ። ደይዝሩብ ምስ ተዛረበ። ኣንጻር ሰውራ። እወ። ብበትሪ ሃሪመዮ። እቲ ቤት ጽሕፈታት ከ? ኣብቲ ቤት ጽሕፈታት ከመይ ትዋሳወስ ኔርካ? ኣላ ትበሃል። ኩሉ? ኣላ ትበሃል። ኣነ ኩሎም በዓል እዚ ሽነቲ ብኣሞይ ተሰወ፣ ዋላ እዚ ኣምባሳደር ብኣሞይ መን ኢኻ ትብሎ፣ እዛ ለንቀነ ተቐብረ። መሓመድ ዑመር። መሓመድ ዑመር፣ ዋላ በኣል ንዑ ይፈልጦ እየ ኣነ። እዋ። ጽቡቅ ገይረ እየ ዝፈልጦም። እሱ እዩ። ከም ዝበልካዮ ሚኪኤለ፣ እቲ ሰንሰለታዊ ሓረግ ናይ ታሪኽ እውን ይቕጽል ኣሎ። ሕጂ ካብ ድሕሪት ክመልሰካ፣ ሕጂ ናብታ ዓረብያ እውን ሕጂ ክመልሰካ። ጽቡቕ። ቅድሚ ናብ ስዑድያ ምኻድካ፣ ኣብቲ ሰውራዊ ተልእኾ ተዋፊርካ፣ ካብ ናብ ዝመሓላለፉ ውፉያትን ኮማንዶን ዓረብያኻ ተመሓላልፈላ ኔርካ። ሸጓጉጥን ካልእ ምስኡ ዝኸይድ ቦምባታትን ድማ ብታሕቲ ተሰሪሑላ ነይሩ። እወ። ዓረብያኻ እሞ፣ ብመደብ ዲኻ ንኸምኡ ተልእኾ ንኽትሰርሕ ዲኻ ዓረብያ ተዋሂቡካ ሰሪሕካ? ዋላ ካብ ቀደምካ ዘዋር ዓረብያ ኢኻ ኔርካ? እታ ዓረብያ ንኸምኣ እያ ተቢላ። ናብራና ዲና ገዚእናያ ንእንዳ ህድኣት። እዋ። ኣቦይ እንዲ ዝገዝኣ ዘሎ። ኣቦይ ምስ ገዝኣ ግን እዚ ጉዳይ እዚ ምስ መጸ መን ደኣ ተባሂሉ፣ እቲናያ። እምበር ንናብራና ኢልና ገዚእናያ። ውድብ ኣይገዝኣለይን ንዓይ። እዋ። ንናብራና ኢልና ኢና ገዚእናያ። ደሓር ግን ኣብ ናይ ውድብ ተልእኾ ኣትያ። ወዲኣ። ምስ ተወደብኩም ኩልኹም። ምስ ተወደብና ኩላህና መን ደኣ ክሰርሖ ተባሂሉ። እዋ። ኣነ ቅድሚ 6 ወርሒ ኣነ ንበዓል ኢሳያስ ዝፈልጦ። ቅድሚ እቲ ፍጻሜ 6 ወርሒ እዚኦም ኣብ ሓደ ግዜስ ጉብጣን እንታይ ኢሉኒ መሲልካ? መኮንን ጉብጣን። ጉብጣን መኮንን ስዉእ ጅግና ዝኾነ ሰብኣይ። እዋ። ስቕ ኢልካ ብቐሊል ደይርከብ። ኣነ ኸዓ እዚ ወዲ እዚ ክልቲኦም እዞም ደቂ እዚኦም ደይ ምውላዶም ወጊሄኒ ዮናስ ወደይ። መነ መን? ኢሳያስን ጉብጣንን ኣይወለዱን ክልቲኦም። ኣይወለዱን። ኣይወለዱን። እቲ ዝዓበየ ግን እቲ ዝተበገስሉ ሰውራዊ ተልእኾ ሃገር ስለ ዘምጸ፣ ኤርትራ ተጨቢጣ ሃገርነት ተመስሪቱ። እንኾርዓላ ሃገር ድማ ተመስሪታ ኣላ። ኣብኣ ግን ኣብታ ዓረብያኻ ሕጂ ሚኪኤለ ምስታ ናይ ኮማንዶ ስርሒት ቀንዲ እንታይ ተልእኾ ነይርዋ? ምስታ ዝተፈጸመት ናይ በዓል ኩሒል ዝፈጸምዋ ኩሎም ኮማንዶና ናትካ ዓረብያ ኣብኡ እንታይ ተልእኾ እዩ ነይርዋ? ኣቑሑት እትያሎም። ኣቑሑት እትያትሎ። እስከ ዘርዝራ። ሸጓጉጥ። እወ፣ ሸጓጉጥ በዓል ኢሳያስ ዝለብስዎ ኣብ ኣስመራ ቅድሚ እቲ ኩነታት፣ ሳይለንሰር ማለት ለይቲ። እቲ ድምፂ ኣልቦ። እወ። ሸጓጉጥ። ድምፂ ኣልቦ፣ ሓደ መዓልቲ ኣርባዕተ ብሓንሳብ እትየን። ክልተ ኣብ ውሽጢ ዓረብያ ሓቢኤ፣ ክልተ ኸዓ ኣብ ክልተ ጎነይ ገይረ እትየ። ዓጢቐ ኢና እትየ። ካበይ ናበይ ኢኻ ተእትወን ዘለኻ? ካብ ሰልዓ ዳዕሮ ኣስመራ፣ እንዳ ኤልሳ ድኳን። እቲ ብሎኮታት ከመይ ኢልካ ትሓልፎ ነርካ? ሓልፎ፣ ሓልፎ። ዋላ ዕጅብ ከማን ኣይብለንን ይብለካ ኣሎ። ፍጹም። ኣይፍትሹኻን ድዮም? ኣብቲ እዋን እንታይ ዋላ ሓንቲ ኮሚደረ ኣሎ። ኣንስቲ ኣለዋ ዝጸዓና፣ ነስመራ ዝኣትዋ፣ ዝጽንዓ ሸርፈቶ ምሳና እየን ዝኣትዋ። ስጋዕ 10 ሰብ ዝኾኑ ኣለዉ ምሳይ። ግን እንታይ ይብሉ? ኣብቲ እዋን ሲ ጽዑቕ ተፍትሽ ነይሩ። ነይሩ። ነዴታት ከይተረፉ ኣብቲ ዘይግባእ ቦታ ይፍትሹ ነይሮም። ንጓለ ብርሃ ጸጉረን ከይተረፈ ይነግረካ ኣነ። ብሉ ነይሩ እሞ ከመይ ትሕልፎ ነርካ? ንኽብራ ጓለ ብርሃ ሓደ መዓልቲ ታንትኹ ውፅዮ ኢላታ። ኣውፅዮ ኢላታ። ታንትኹ ውፅዮ ኢላታ። ኣብ ብሎኮ ድዩ? ኣብ ብሎኮ። ጸፊዓታ ጓለ ብርሃ ትሪ ኢላታ። እዚ ስጋዕ ከምዚ ኣሎ። ከቢድ እዩ፣ መልእኾ ዘለኻ ከቢድ እምበሪ። ናይ ከቢድ ከቢድ። ብዝኾነ ይኹን ግን ኣነ ናተይ ዕድል እንታይ ኣሎ መሲልካ ዮናስ፣ ኣነ ብልክዕ ሓደ መዓልቲ፣ እዛ ድብለካ ዘለኹ ሒዘያ ከለኹ፣ ኣታ ሓያል ተፍቲሽ ንኹለን ዘን ኣብ ዓረብያ መልስወን ኣለዉ ንድሕሪት። 14 ሰብ ጽዒነ። እዋ። ሓንቲ እንታይ ሽሙ ከዓ ምሳይ ነይራ ቡምባ። እንታይ? እዛ ኢደይ። እዚኣ ተገይረያ። እንታይ ነይራ? ቡምባ። ቡምባ። ሞኝ፣ ሞኝ፣ ሞኝ እዮም ዝብሉኒ። እዋ። ኣንታ ጽሉል። ዝም በል፣ ኣህያ። ኣብዛ ጥቓይ ኣይቀረበን። እዋ። ኢለ ኣነ እውሕጦም እየ። ሰትዮም ሰው፣ ጸወትዮም ሰው። ኮነ ኢልካ? እወ። እንታይ ኢለ፣ ዝም በል እናንተ ደሞ የሻዕቢያ ነገር ዝበልክዎ መዓልቲ ኣሎ። ብጣዕሚ ከምኦም ገይረ እየ ዝረዳድኦም ነይረ ኣነ። ዝገርመካ ሓደ መዓልቲ ከዓ እታ ደጋጠመትኒ ብኣቦይ ከማ ጠቂሰያ ነይረ እንድየ። እዋ። ጉብጣንሲ ድሕሪ እቲ ስርሒት ነስመራ ኣትዩ ነይሩ። እዋ። ድሕሪ እቲ ስርሒት ነስመራ ምስ ኣተወ በይኑ እዩ ዝመጽእ ብእግሩ። ናብ ኣስመራ? ንሰልዓ ዳዕሮ። እዋ። ክመጽእ ከሎ ሕጂ ኣነ ሃብቱርኣያ ኣሎ ይመጽእ ይሓመመ፣ እዚ ሃብቱርኣያ እብለካ ኣለኹ። ኣታ ወዲ ደኣ ትብለኒ፣ በስመራ ሰብ መጽእ ኣሎ ብለኒ። ግን ሕጂ በስመራ ሰብ ደይመጽእ፣ እስከ በል ንጽናሕ ኢልና ኣብዛ ቤት ትምህርቲ ናይ ሰልዓ ዳዕሮ ኮፍ ኢልና ከምዚኣ ኢልና እንዳተጸበና፣ እዚ ወዲ ይመጽእ፣ ሸላቢ ዝቁርጫጭ ርእሲ። እቶም ፈልኮስ እዚ ኣጉብጣን እንዲ ጦር ከዓ ኣብዚ እንዳ ስዋ ንሰትየሉ ህይወት እየ ሻዕብያ ጉድ ሰራ፣ ህይወት እየ ሻዕብያ ጉድ ሰራ። ስሞ ንባዕልኩም ትፈልጡ እሞ ትሕልውዎ ትብሎም ከዓ ህይወት እዚ ወዲ ኢዳት ህይወት እንታይ ህይወት እያ? ህይወት ሓትነና እያ ትኾነና። ኣብ ሰላዕ ዳዕሮ ድኳን ኣለዋ። ስዋ ድዩ ድኳን? ድኳን ኩሉ ቢራ ኣሎ፣ ኩሉ ኣሎ። ዋላ ሕጂ ኣላ፣ ብህይወት ኣላ። ሕጂ ነዚ ወዲ ተተሓሒዝና ሂት ኣብሎ ኣለኹ። እንታይ ኢልካ ኢኻ እንታይ ፀገም ኣለዎ ናህና ደኣ ሚካኤል ሓወይ ይብለኒ። ኣንበሶ ጉብጣን ረኺብካ። እወ እንታይ ፀገም ኣለዎ ናህና ደኣ? ዓውትካ እንዲኻ እንታ ተተሓሒዝና ብዛ እንዳ ህይወት ንኣቱ። ሽዱሽተ ጦር ፀንሑና። ምስ ብረቶም ገለ መለ ሻሂ ክሰትዩ ገለ መለ ስዋ ሃብና ኢለያ። ኣልማዝ ትበሃል ገይርና እታ ኣይትምተኒ መይታታ ኣልማዝ ሞቲ ተኽሊ ተግበረ ብሓንሳእ ገይርካ ቀልጢፍ ቀልጢፍ። ሕጂ ህይወት ተለልዮ ንጉብጣን ካልእ መዓልቲ ሒዝዮ ስለ ዝኣቱ ዝነበርኩ ሚካኤል ለከምካኒ ዶ ሎሚ ትብለኒ። ስቕ በሊ እጆኺ እንታይ ዝልከም ኣይትልከም ኢኺ ደሓን ጥራይ ነልማዝ ነጊረያ ኣለኹ ትብል። ሰበይቲ ግን ሃገራዊት እያ። ወያ ኩሉ እቲ ሃገር ሙሉእ እቲ መሬት ብፍላይ ዓዲ ኮይኑ ንኢድዋ ከይትብለኒ እምበር ንሰላዕ ዳዕሮ ስጋዕ ለይቲ ሎሚ ከምዚኣ ኢሉ ዝዛረብ የለን። ምስጢር ዘውፅእ የለን። ምስጢር ዘውፅእ የለን። ርኤ ዝብል ሰብ የለን። ኣየስተንፍስኒ። ንሃየን ንእሽተይ ከዛርበካ ድሓር ንድሕሪት ክመልሰካ እየ። ዝወዲ እንታይ ይገብር ሽዑ? ኣምፃእ ኣቢሉ ሰሊ እንክ ማማ ህይወት እንክ እብላ ሰሊ ክብለላ ኮላይ ናይቶም ጦር። መን እዩ? ጉብጣን። ናይ ኩላህና። ኦይ ዝሓወይ ኮፍ ኢሉልኩም። እቐንየልና። ጌር እዛቶም መቸም ነዚ ክብረት ንበይኖም እዮም። እቐንየልና ዝሓወይ እቐንየልና ኢሎም። ሃይ ኣየ ጉብጣን ሓዊ እትው ሓዲርካ ኣሎ ምስ ምሽካኻ። ገለ መለ ኢለ ሕጂ ኪድ በል ጎርባዕትኻ ሕጂ ደሓን ጎርባዕቲ እዩ ወረድ ሕጂ። ቦታ ፈልጦ እዩ ከም ፃዕዳ ኢዱ እዩ ዝፈልጦ። ኪድ በል ኢልና ከምዚ ኣፋኒናዮ። ብዛዕባ ምስጢር ናይ ዓድና ከዓ ክነግረካ ናይ በዓል ሰላዕ ዳዕሮ። እዞም ኩሎም ኣብዚ ብረት ሒዞም ንወርዱ ኣብ ሰላዕ ዳዕሮ ኢና ንእክቦም። ኣብኣ ትረኽቦም። ኣብኣ ንእክቦም ንኩሎም። ደድ ኣከብናዮ ኣብኣ ትእክቦም ኣኪብካ ትኺልካ ንጎረባዓት ተውርዶም። ርኤናየን ኣንስቲ፣ ርኤናዮም ኣጉባዝ፣ ርኤናዮም ዝኾነ ነገር። ወዲ ህድኣት ሎሚ ከምዚኣ ገይሩ ስጋዕ ለይቲ ሎሚ። የለን። የለን፣ ማፊሽ። ትሰርሕ ዶ ነርካ ኢኻ ይብሉና ሕጂ። ኣንታ ወዲ ደኣ እዚ ኩሉ ዝገበርካዮ ሲ ትሰርሕ እንታይ ገይሮም ኢልካ ሻዕብያ ድብሉኒ ኣለዉ ስጋዕ ሕጂ። እታ ጎረዳ ካብዚ ናጽነት እዚ፣ እታ ጎረዳ ካብዚ ዘለናዮ። ኣበይ ዶ ክንረኸብናዮ ኢና እዚ? ረኸብናዮ ነርና ዲና? ሃገር ተወጫሒቱ። ሃገር ኣነ ተጨቢጡ። ሳንቲም ስጋዕ ሕጂ ኣየድልየንን እዩ። እቶም ጀጋኑ ዝሓለፉ ከዳ እሶም ከዳ እንታይ ክብሉ እዮም? ኣንስቶም ከዳ ኣዴታቶም ደቆም ከዳ እንታይ ክብሉ እዮም? ኣነ ደኣ ጽቡቕ እምበር ኣለኹ ተመስገን ኣምላኽ። ሕጂ ኸዓ ከምዚ ንብል ኢና። ሓደ ዮሃንስ ዝብልዎ ዓርከይሲ ምስ ብረቱ ምስ ኣውጻእናዮሲ ተራኺብና ጎፈጎፍ ንራኸብ። ኣብዚ ጸኒሐ ኣይ ኣታታ ጌርናካ ኢና እታ ይብልን ኣያ ውድዳት። ሕጂ ንዓላ ምስ ወረዱ ሕጂ ሓረጉ ጓል ቀሺ እንታይ ኢለ ሓረጉ ከምዚኣ ዝኣምሰለ ጆን ኢልኪ ጸዊዕኺ ድኾነ ተራኺብና ኣለና እሞ ድኾነ ምስጢር ካየውፅእሲ ተዘራረብዮ ኢለያ። ክመልሱ ከለዉ ንዓ ዮሃንስ እንታይ ርኢኻ ብዓድኹም ኣንቲ ደሓንታ ከይብል ኢኺ ሚካኤል ረኺበዮ ኢልዋ። እንታይ እሞ ሓወይ ኣነ እንታይ ክገብሮ ኢልዋ። ንሓወይስ እንታይ ክብሎ እየ? ምስ ብረቲ ድዩ ወዘል? ንሓወይስ እንታይ ክብሎ ደሊኺ ኢሉ መሊስላ። ሕጂ እንታይ እየ ስድራ ቤትና እውን በዓል ሰላዕ ዳዕሮ ብልቢ እየ ድብለካ ዘለኹ። ብፅቕ ዝበሃል ስጋዕ ሕጂ ኩሉ እቲ ህዝቢ ተቓላሳይ ነይሩ። ህዝቢ ናይ ቃልሲ ቃልሲ እዚ ኩሉ እንዳገበርና እዚ ኩሉ እንዳተሰርሐ በዓል ሚለስ ኮፍ ኢሉ ምስ ብረቱ ኮፍ ኢሉ ከሎ ገዛ ጦር በቲ በቲ ትቆም ንሕልፎ ኢልማ ድብሎ ነይርና ዓርከይ ሓደ ርጉም ዘርኢ ናይ ርጉም ርጉም ኣምሓራይ ኢትዮጵያዊ ኣምሓራይ ኢትዮጵያዊ ሓደ ከማን ሒዝልና ግርማይ ኢልዎ ተሰዊ ተረሽኑ ከመይ ኢለ ወዲ ግርማይ ሃብተ ማርያም እብልዎ ዝዛረብሉ እዮም ኩሉ ሻዕ ኣነ እውን ተዛረብኩሉ እኳ ነይረ ንዑ ሒዝልና እሱ ወ ቅድሚኡ ስእሊ ገለ መለ ርእና ነይሩ። ሕጂ ናይ ኩሒል ናይ ሚለ ናይ ግርማይ ኣይነበረ ናይ ሚለን ናይ ኩሒልን ስእሊ ነይርዎ እቲ ኣምሓራይ ትድገርመካ ይስልዮም ነይሩ ማለት እዩ። እወ፣ እዚ እንዲ ሓውኻ ብለኒ ማለት ይፈልጥ እንታይ መበልታ ኣለ ልዕላ ድዩ ኩሒል ኣይፈልጥ ዋላ ሚለ ይፈልጥ። ኣብ ዘረባኻ ግን ሚካኤል ህድኣት ወዲ ህድኣት እዚ ኩሉ ክትሕልፍ ብረታት ሸጓጉጥ ብማእኸል ብሎኮታት ናይ ኣብ ፅዑቕ ተፍትሽ ዘለዎ ናይ ወተሃደራት ደርግ ንሓንቲ መዓልቲ ኹን ዋላ ተታሒዝካ ይትፈልጥ ወይ ተጠርጢርካ? ፍጹም ዋላ ሓንቲ ዋላ ብልክዕ ድብለካ ብልክዕ ሓደ መዓልቲ ንባሞይ ከማን ፊ መልካለለ ሓደ ዓርከይሲ ጋምዞ ጋምቤላ እዩ ንኽብራ ክበልዓ ደልዩ ከምዚኣ ኢሉስ ክውሕጣ ደልዩ። እዋ። ክብራ ጓል ኣብርሃ። በዓል ኣላ፣ ሕጂ ኣምሓርኛ ክዛረብ ማለት እየ። ኣነ እቲ ኣምሓርኛ ብዙሕ ኣይክእልን እየ፣ ሽዑ ኣይተማሃርኩን ከኣ። ክውሕጣ ክትብል እንታይ እዩ? ክበልዓ ደልዩ፣ በቃ እዚኣ ሰበይቲ ክትኮነኒ ኣለዋ ብለኒ። ተመኒዋ። እወ፣ ተመኒዋ። ዓርከይ ከ እዩ። እዋ። ሕጂ ቅድም ኣብሎ እኮ እንታይ ይገብረለይ? ነዛ ቀይሕ ኮኮብ ዘላቶ ቆብዕ ነይራቶ። እዋ። ነዛ ቆብዐይ፣ ነዛ ቆብዑ፣ ነዛ ናተይ ሕድግ ኣቢሉ፣ ነዛ ናተይ፣ ነዛ ናቱ በኒ። ተምሓራይ? ተምሓራይ። ዓረብያ ሒዝና ኢና ብሓንሳእ። ስቲና ውዒልና ኣባሻውል ስዋ። ጸጊብና ኢና ክልቴና። እንዳኸድና ከለና ክብራ ከኣ ጸኒሓ ትስቕል ተብል። እንዴ? ምንድን ነው ይሄ? ገለመለ ብለን፣ ኣድጊ፣ ስነ ስርዓት ግበር። ገለመለ ብሎ ብትግርኛ ገሬ ዝዛረቦ፣ ኣምሓርኛ ኣይተዓጻጸፍኒ። ሕጂ እኮ ሓይሽ እምበር። ሕጂ ገለመለ ምስ ወረድና፣ እዚ ኣባ ጦር፣ ስማ፣ ባሌጋሪ ይብለኒ። ናይ ምንታይ እዚ ቆብዕ እዚ ኸ? ኣቤታዊ እየ እብሎ ኣነ ሕጂ። እቲ ተፍትሽ እዩ። ውርድ ኢሉ እዚ ዓርከይ፣ እንታይ ኢኻ ኾንካ እብሎ። ምስ ውረድ ከሎ ኮይኑ እዚ ክጸፍዖ ደልዩ ነዚ ጦር ሰራዊት፣ ነዚ ተፍታሽ። ዋ፣ ኣነ ሕጂ ክዓርቆም እየ እምበር፣ ንዑ ነቲ ናተይ እየ ድሕዝ ነቲ ኣምሓራይ። እዋ። ሕዝ ኣቢለ ተሰቐል እስከ ኢለ ደፍ እየ ገድፎ ናብዛ ዓረብያ። እዚኣቱ ከማን ተሃሪሙ ደም ወፂኡ ምስ ደፋእኽዎ። እንታይ ኣለካ፣ እዚ ሕጋዊ እዩ። እዚ እኮ ኣቤታዊ እዩ፣ ኢትዮጵያዊ እዩ። እዋ። ክፍትሸና ግቡእ እዩ። እንታይ ድዩ ስርሑ? ተሰቐል ይብሎ። እዋ። ተሰቒልና፣ ጽባሕ ትጠፍእ ትብለኒ ክብራ። ኣይጠፍእን እየ ጀኽ ጓል ብርሃን። ንዕናይ ጥራይ ኢልና ኣብ ሰልዓ ዳዕሮ ምስ ወረድና ንክብራ ክደልያ በቃ ዕጽይጽ ይብል። ከጥፍኣካ ይብል። ኣብ ዘረባኻ እዋ። ንክብራ ተመኒዋ ኢልካዮ እቲ ወተሃደር ኢትዮጵያ እሞ እዋ። ክብራ ምልክዕቲ ድያ ነይራ? ብጣዕሚ ምልክዕቲ እያ። ክሳይ ኣለዋ፣ ፈገግታ ኣለዋ። ምስ ሰብ ዝኾነ ሓዋይ ቀልጢፍ እያ ንሰብ ትላለዮ። ምቕልልቲ። ሓያል ምቕልልቲ፣ ሓያል ጓል እያ። እዋ። ፍዕቲ ብጣዕሚ። እዋ። ልምብርጽ ዘይትብል ኣደይ ትፈርህ ጓል እያ እሳ። ትገርመካ። ሕጂ ተኸታተልትና ክብራ ንብላ ዘለና ብኮድ ኣብርሀት ኣብቲ ናይ ኮማንዶ ስውር ስርሒታት ኣበርክቶ ዝነበራ ክንጠቓቕሳ ዝቐነና ምስ ኩሒል ማለት እያ። ክትቅጽል ዘረባኻ ሚካኤል። እሺ። ሕጂ እቲ ድገርመካ ሓንቲ ንእሽተይ ከኣ የናስ ወደይ እንታይ ረሲዐ ኣለኹ። እዋ። ንኤልሳሲ ንጎረባዕቲ ምጻያ ይብሉኒ። ካብቲ ዝነበረቶ? ላላ፣ እዎ፣ ካብ ገዛ፣ ካብ ድኳን፣ ካብ ኣስመራ። ድኳን ቅድሚ ኤልሳ። ኩነታት ማለት እዩ። ሕጂ እቲ ድገርመካ እቲ ምዕተኛ ምዃና ጓል ብርሃነ፣ ተተሓሒዝና ምስ ወረድና፣ ሰልዓ ዳዕሮ ምስ በጻሕና ሰዓት 5 ናይ ምሸት ኮይኑ፣ ተበጊስና ንጎረባዕቲ ክንከይድ ኖህ ዝኾነ ማይ ሓርመና። ዓጸብሪ እዩ፣ ጎልጎል እዩ፣ ጭቃ እዩ። ንጎረባዕቲ ቅልቅል ምስ በልና ሸተት ኢላ፣ ሑፍ። ወዲኻ? ሸተት ኢላ፣ ሑፍ። ጸልሚቱ፣ ግም ኢሉ፣ ዋላ ከምዚኣ ገይራ ዓይኒ እንድኻ ደንቁረካ ኣይትሪኦን። ወንታ ክብራ እሞ ንደቅስ ኣብዚ ክንምለስ ዶ ኢለያ። እው ኣለ። እቲ ልኡኽና ኸ፣ እሞ እንታይ ደኣ ክንገብር? ኣብ ብሒቑ እኮ ተቐይርኪ ኢለያ። እዋ። ወላ ኢላ ጫማኻ ቁሩብ ብርኽ ኢለን ነይረን። ካብ ጨርሒ ጥልያን ዝበሃል ቦታ ኣሎ ናይ ጎረባዕቲ፣ ጣፍ ኢለ ተሸኪመ ወሪደያ። እዋ። ኣብ ዝባነይ። ተሸኪምካ? ሓዚለያ በዚ ብድሕሪ፣ ስክም ቢለ ወሪደያ። ንኤልሳ ድኳን ንኤልሳ። ኤልሳ። እዋ። ሓቂፈ ኣፍ ኢለ ትበሃል ናይ ጎረባዕቲ መሬት ኣብጽሕ ምስ በልኳ፣ "ሄይ፣ ጓል ብርሃነ፣ ሕጂስ እባ ውረድለይ፣ መይተ እምበር" ኢለያ። እዋ። ባዕልኻ ትፈልጥ? ንዓና ይብል። ሰለይ እንዳልና፣ በዓል ትክኤ፣ ኬ ሓዋዩ፣ ኩሒል ከኣ ኩሒል እዩ፣ ሓወዩ። ኣብኡ እቲናያ ከምዚ ኢለ እያ ኣንፈርፊራ፣ "ከመይ ጌርካ ኣውሪድካያ?" ሰሓቕ ኢና ሜትና። ደሓን ኣውሪደያ ምውራድ፣ ኣብ ክልተ ቅነ ኣነ ኮንጎ ድቕይር ነይረ የናስ ወደይ። ሽዑ? ጎረባዕትን ሰላዕ ዳዕሮን ክመላለስ ሰለስተ ግዜ ኣብ ለይቲ ድመላለስ ዘሎ። ሰለስተ ግዜ። ቀልጢፍካ ጫማ ተብል ነይርካ? ኣብ ክልተ ቅነ ጫማ የለዋን። ንሰውራዊ ተልእኾ እዩ። ግን እዚ ኩሉ ነገር ግን ተሓጒስና ብጣዕሚ። ኣነ ሓንቲ እንታይ ኢልና መስለካ? እዋ። እዞም ደቅና ኸ ገለ ዶኾን? ኣነ ሸሞንተ ኣለውኒ ምሽ ኢለካ? እዋ። ኣርባዕተ ወዲ፣ ኣርባዕተ ኣዋልድ ኣለዋኒ። ደቅኻ? ደቀይ። ዋ፣ ኣነ ብኸምዚ እየ ዝዛረቦ። ኣንታ፣ ኣየ ባባ ኸ፣ ኣየ፣ ንዑ ደኣ። ኣምሂርናዮም ከኣ፣ መንግስትናን ንሕናን ኮይንና ጭቖቕ ኢልና ምሂርናዮም። ሕጂ ነብስኹም ክኣሉ ኢልና ፋሕ ኣቢልናዮም ኣለና። ኣብዚ ከተማ ኣለዉ። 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 ኣብዛ ሃገር ኣለዉ። ኣለዉ። ኩሎም ኣይወፁን ኣለዉ። ኣብኣ እንታይ እያ? ተታሒዘ ኣይፈልጥን እየ ኢልካ ንፍጹም። ብጀካ እታ መዓልቲ እቲኣ ዶ? እዋ፣ እታ ናይ መወዳእታ። እታ ናይ መወዳእታ። እሳ መወዳእታ እንድያ፣ ላስት እያ እሳ። ብዘይካ ሸጓጉጥን ቦምባታትን ብብሉኮታት፣ እዋ። ካብቶም ኮማንዶ ኸ በዓል መን ሒዝካ ትወጽእን ትኣቱን ኔርካ? ኢሳያስ ባዕሉ፣ እዋ። መኮንን ጉብጣል ባዕሉ፣ ኣታ ኣሞይ መሻይ ዝበልዎ ወዲ ጸሎት ኣሎ ሓደ፣ ኣርባዕተ እዮም ኣነ ዝፈልጦም። ብኣካል ዝፈልጦም ኣርባዕተ እዮም። ባሻይ በርሀ ዋላ ካልእ? ባሻይ በርህ ዶ ኢልካዮ ኢኻ? ኣልማሂም ተሰዊኡ እዩ ተወዲኡ ኢሎሙኒ። ተሪር ኣፍንጫ ጽሙቕ ቆልዓ። ራብዓዮም ከዓ ሚኪኤለ፣ ሓምሻዮም እባ ረሲዐልካ። ሚኪኤለ ዝተማረኸ። ሚኪኤል ግደ? ሚኪኤል ግደ። ኣይዳኸ ከቢብ ኩሕላይ። እዋ። ክብራኸ ምስኦም ተመላልሳ ነርካ? ክብራ ዶ? ክብራ ዶ ምሳኦም እንድያ ትመላለስ። እሳ እኮ እያ ትመላለስ። ቀንዲ እኮ መስመራ እኮ እሳ እያ ትመላለስ። ደሓር ኢና ነዚ ተለከመ ሰብኣይ ነዚ መን ኢኻ ትብሎ እዚ ምስ ረኸብና ኢና ገዲፍናያ ንኽብራ እምበር። ሓምቢሪ። ሓምቢሪ። ሓምቢር ከዓ ብደይ ሓሰቦ፣ በዓል ሓምቢር ከዓ ገዛ ከስርሕ ኢሉ ካብ ኣዲስ ኣበባ መፂኡ። ኣነ ብጣዕሚ እየ ናይቲ ሰብኣይ እቲ መልካም ከዓ ክነግረካ፣ ሓምቢር ንዕኡ ምስ ረኸብና ኢና ጽቡቕ ንኸድና ኣብ ኣስመራ። ተሓባበረኩም ነይሩ። ሰብኣይ ግርማ ኣለዎ። ከምዚ ዝበልኩኻ ከዓ ንኤልሳ ከዓ ክመተላ ደለየ። በልና ኢልካ እቲ ሓምቢር ብጣዕሚ ዝተዋስአ ሰብኣይ እዩ። ንኤልሳ ከውፃ እውን ብዙሕ ፅዒሩ እዩ። ወዲኣ ነይራ ከዓ ኤልሳ ናይ ቀዳማይ ሕቶ እኮ ትብላ ኣለካ። ኤልሳ ዳሕረወይ ትኹስ እያ ዘጥፍአታ ኣውራ። ኣብ ቤት ማእሰርቲ ክንደይ ፀኒሓ ኤልሳ? ክንደይ ፀንሐት? ኮረብያ። ክንደይ ፀኒሓ? ዋይ፣ ክንዲዚአን እኳ ክብለን ኣይክእልን እየ እተን ኣዋርሕ። ክንዲዚአን ኣይብለኒ። እምበር ቁሩብ እየ ኣነ። ኣነስ ስዑድያ ኣይበፃሕኹን ነይረ ክትርሸን ኮላ መስለኒ ኣነ። ኣብ ቤት ማእሰርቲ እያ ተረሽና። እወ፣ ቤት ማእሰርቲ። ኣብኣ ግን ኣብ ዘረባኻ ሚኪኤለ፣ እቲ ኩሉ ተሕልፎ ዝነበርካ ካብ ናብ ሽጉጥ፣ ቦምባታት ንሰውራዊ መዓላ ውዒሉ ኣብ ኤርፖርት ሒዞሞ ኣትዮም ኮማንዶና፣ እቲ ዓወት እውን ምስ ሰማዕኻ እንታይ ዓይነት ሓጎስ ተሰሚዕካ ሽዑ? እስከ እቲ ነበረ ሓጎስ። ሽዑ ደኣ እቲ ድገርመካ፣ ሽዑ ኣነ ለይቲ በዓል ሚለ ምስ ሰደዱኒ ኣብዛ ቤት ትምህርቲ ናይ ሕጂ ደላ እዛ ናይ ዓጅቀ መን እያ ትበሃል ደላ እዛ ኣብራሂም ስልጣን 11 ድመሃሩላ ዘለዉ ኣብኡ በፂሐ ለይቲ። ገለ ኣሎ ገለ ኢልና ወይ ገለ ዝጠፍኦ ወይ ገለ ገለሲ ኢልከ ኣብኣ ምስ በፃሕና መሬት ባክ ምስ በለ ምስ ወግሐት እዋ ቀጥታ ኣነ ዓረብያይ ፅዒነ ንብለኮ መፅየ ዓዲ ጓዕዳድ ኣብዛ በርበረ ፀሊም በፂሐ። ቃልቃል ላለ ሽዑ እቲ ብረት ክድርበ ድሓደረ ኮማንዶ እዞም ዝኸቢድ ብረት ክድርበ ድሓደረ ራሻይዳ ላንድ ክሮዘር ገይሮም ኣብዚ ሕሩስ እዮም ዝኣርይዎ ነይሮም። ንዓና ኣብዚ ናይ ዓዲ ጓዕዳድ በርበረ ፀሊም ምስ በፃሕና ድያ ኢሎምና። ኦይ መሬት ተቓፂላ እያ ኢለ ዓረብያ ሒዘ ጥራየይ መፅየ ጥራየይ ተመሊሰ ንገዛ። በቃ። ዝዛወር ሰብ መን ክዛወር? መሬት ክንዲ ዕንቁ እንድያ ኮይና። ዋ መን ክዛወር ሽዑ? እንታዋይ ክዛወር? ኣነ ግን ዓረብያ ሒዘ ሽዑ መፅየ። ትኽ ኢልካ? ትኽ ኢለ መፅየ። እታ ልክዕ ስርሒት ክትፍፀም ኣበይ ቦታ ኮይንካ ሰሚዕካያ? ኣበይ ነይርካ? ኣነ ኣዛ ሰላዕ ላዕሎ ነይረ ሽዓ። ስርሒት ኮማንዶ ክትፍፀም ከላ? ሰላዕ ላዕሎ ክጅመር ኮላ እታ ብረት ሒዘ። ከምዚኣ ኢለ ኣለኹ እዝነይ። ሰላዕ ላዕሎ ኣለኹ። ካብኣ ውግሕ ምስ በለት ከምዚ ድብለካ ዓረብያ ፅዒነ ንዓዲ ጓዕዳድ መፅየ። ካብ ዓዲ ጓዕዳድ የላ ኢሎም መሊሶምና። እቲ ስርሒት ኢድ ሓዊስካሉ ነይርካ። ከምኡ ዓይነት ኣፈፃፅማ ክፍፀም ከሎ ክትሰምዖ ከለኻ ሽዑ ተሰማዓካ ሓጎስ ከመይ ትገልፆ? በኽየ ኣነ። በኽየ። ከመይ? በኽየ። ከምኡ ይገብረ ድየ ኣነ? ካብ ጓሂ ኣነ ሓጎስ እዩ ደብክየኒ። ዋላ ሕጂ እንድሕር ዝኾነ ሰብ እንድሕሪ ተዛሪብኒ እሞ ሕጂ እኳ ምስዚ ስንክልናይ የምኽን ኣለኹ፣ ደይረኣኹኻ እኮ እየ ድበኪ ዘለኹ እየ ድብል እምበር፣ ሕጂ እውን ኣብዛ ኣፍ ደገ ኣላ እዛ ብኽያተይ። ከምኡ ይገብረኒ። ይዝከረካ ኣሎ ኩሉ ታሪኽ። ይዝከረኒ እዩ። ብኽያት እዩ ድስዕረና። ከምኡ እዩ። ሽዑ ሚኪኤለ፣ ተኸታተልቲ፣ ቁሩብ ሚኪኤለ፣ እቲ ናይ ሽዑ ኩሉ ዝኽርታት ናይ ታሪኽ ኣብ ርእሱ ኣሎ፣ ኣብ ዝኽርታቱ ኣሎ። ተራእይዎ እውን ቁሩብ ብላ ኣሎ። ብዝኾነ ሚኪኤለ፣ ታሪኽ ሓያል እዩ። እቶም ኮማንዶ ቀልጢፍካ ክትሪኦም ዶ ብሂግካ ሽዑ ነቲ ስርሒት ምስ ፈጸሙ? ብልክዕ ሽዑኡ ንጉፍጣን ምስ ረኸብክዎ፣ ሕጂ ሓንቲ እዋን እንታይ ኢለ፣ ኣታ ኩሒልከ ከመይ ወፂኡ ድዩ ምስ በልክዎ፣ ሓንቲ እኳ ኣይኮነ ኢሉኒ። ሕጂ ዋእ፣ ተኣራርዮም ተኣራርዮም ከዓ ከምዚ ድበልናካ ከዓ በብመዓልቱ ከዓ ምስ ረኸብናዮም ከዓ ክስተቐለ ብፍላይ ነዚ ኢሳያስ ድብልዎ ወዲ ካብዛ ልበይ ኣይከደለይን። ሓያል ወዲ እዩ። ለይቲ ርኢኻያ መገዲ ቀትሪ በዚኣ ኮይና ትማሊ ምሸት ከይድና ብለካ። ወዲ ኣስመራ እኮ ኣይኮነን ከዓ እቲ ወዲ ዝገርማ። ኣብ ደቀምሓረ ሳልሳይ ድዩ ሓሙሻይ በፂሑ ትምህርቲ። ይብፃሕ ይብፃሕ ኣውራ ጎደና እዩ ዝሰርሕ ነይሩ ብኡ። እዚ ንበለዲ ኣውራ ጎደና እንታይ ከም ትብሎ? ጎደና። ካብቶም ደይ ሕጂ ረቢሖም እንተኾኑ እምበር ካብቶም ሕማቕ መነባብሮ ዝነብሩ ስድራ ቤት እዩ። ኣቦኡ። ኣቦኡ፣ ወ። ሕጂ እዚኦም፣ ዋላ መስዋእቲ ናይ ኢሳያስ ምስ ሓተትኩ ኣብ ተውረ እዮም ቀቲሎሞ፣ ቀኝ እዮም ቀቲሎሞ። እዋ። 90። 90 ኸ? 90። ኣብ ኣፋፌት ናጽነት። ዝነፎ እንዶ፣ እቲ ዶ ጉሄካ። ኣብዚ ከባቢ 90 እዩ፣ ገንዘብሲ መሳርሒ 4000 ድየን ገለ ጸኒሖኖ። ምስ ቀተልኦ እተን ጦር መን ምዃኑ እኮ ይፈልጦ እተን ቀኝ። እዋ። ኣብ ሓንቲ ኣሲረን ጸኒሐን እኮ እየን፣ ንጋ ሓደ እዩ ከብርየክን ይኸብርየካ ኢልዋ። ኣብኣ ምስ በጽሐን ጠግ ምስ በልኦ ነተን ሰልዲ ሒዘን፣ እተን ቀኝ ኤርትራውያን እዮም ቀቲሎም። እዋ። ትፈልጥ። ነተን ሰልዲ ክበሉ እዙ ኣየናይ ተጋዳላይ ድዩ፣ ሓላፊ ድዩ፣ ጅግና ድዩ፣ ጓል ድዩ፣ ኣይረኣዩ። እተን ሰልዲ ቦግ ምስ በሉ፣ ወዲ ተውረ እዩ ከምኣ ድብለኒ። ተውረ ዓዱ። ኣነ ሽዑ ኣተናን ስዑድያ ኢና ነርና። እዋ። እቲ ድገርመካ በዓል ኢሳያስ ኣብ ዘይጠቅም መስዋእቲ ክኽፈል፣ ኣብ ኣርያፖርቶ ክስዋእ ወይ ኣብ ዝኾነ ነገር ክገብር ክስዋእ ዝግብኦ ኮፍ ኢሉ ከሎ ሃሪምኖ። እዋ። ግን ስረ ናይዚ ቆልዓ እዚ ግን ገሊጽካ እውን ኣይውዳእን፣ ኣይውዳእን ኣይከውን እዩ። ሕጂ ሰዓትና ተበልና እውን ክሳክት እዩ። ናይ ብሓቂ ተኸታተልትና፣ ከምዚ ሚካኤለ ዝብሎ ዘሎ፣ ኢሳያስ ኮድ ማለት እዩ። ምሕረተኣብ ገብረ ኣብቶም ኮማንዶ ዝተሳተፈ ማለት እዩ። ኣብ ተውረ እዩ ተሰዊኡ። ስቕ ኢሉ ግን ኣይተሰወአን። ፈለማ ክሕዝዎ ምስ መጹ፣ ቀሪብዎም እዩ። ከም ዘይምሕርዎ ምስ ረኣየ ግን ሽጉጥ ውፅኡ ነቲ ዘዘራርቦ ዝነበረ ቀቲሉ እዩ። ንሱ እውን ተቐቲሉ። እቲ ከብዲ ምሉእ ምዃኑ ከም ዝገልጾ ዝጸንሐ ኢሳያስ፣ ሚካኤለ እዩ። ብዝኾነ ክትቅጽል፣ ሚካኤለ፣ ወዲ ህድኣት፣ መርሓባ። እንታይ ግን እንተልየ ኣለኹ ሕጂ፣ እቲ ኩሉ ሰውራዊ ተልእኾ ክትፍጽም ከለኻ፣ ክሳብ ብዓረብያ ሸጓጉጥ ተሕልፍ ኔርካ፣ ኮማንዶ ተሕልፍ ኔርካ፣ ካብ ናብ ናብ ኣስመራ ትኣቱ ኔርካ፣ ድምብርጽ ከይበለካ ብሎኮታት ኣብቲ ጽዑቕ ተፍትሽ ዝነበሩ ወተሃደራት ደርግ እሞ፣ መጀመርያ መን እዩ ወዲብካ ንዓኻ? ንዓይ ዝወደበኒ መጀመርታ፣ ዝገርመካ፣ ኣነ ብጀብሃ እየ ውድብ ነይረ። እዋ። ኣብ ጀብሃ ውድብ ክነብር ከለኹ ክንፈ ድብልዎ ጀርመን ኣሎ ኢሎምዎ ሕጂ። ክንፈን ገብረ ንጉስ ዝበሃሉ ገዛና ኣትዉ ነይሮም። ሕጂ 76 መወዳእታ እያ ድብለካ ዘለኹ። ናብ ቤት ህድኣት ኣትዉ ነይሮም። እወ። እሶም ሕጂ መብዛሕትኡ ጀብሃ እንድያ ነይራቶ እዚ ከባቢ፣ ዋላ ስጋዕ እዚ ቁሩብ እዚ ድሕሪ 76 መፋርቕ እያ ህዝባዊ ግንባር መጺኣትና። እዋ። ኣብኡ ምስ ተወደብኩ፣ ድሕሪኡ 77 መጀመርታ እዩ ዝመጽእ። 77 ምስ መጸ ካሕሳይ ድብልዎ ከኣኒ ቀይሕ ወዲ ናይ ህዝባዊ ግንባር ኮይኑ ከኣ ክፍሊ ህዝቢ ነይሩ። ስጋዕ ታዕሊም ዓሊምና እዩ ግና እሱ። 77 መጀመርታ ኣነ ታዕሊም ብስርዓት ወዲኤ። ምትካል ፈንጂ ኹን፣ ብረት ኹን፣ ጓያ ኹን፣ ኩሉ እዚ ኣወዲእና እዩ። ተዓሊምካ? እወ። እዚ እንዳገበርና ከለና፣ እዚ 77 ኩሉ ኹናት ዝገርመካ፣ ሓንቲ መዓልቲ ኣነ ገዛ ሓዲረ ኣይፈልጥን እየ። ሓደ ግዜ ሲ ናበይ ተብል? ናብዚ ድፍዓት ትኸይድ። ካብ ዓዲ ላምዛ ጀሚርካ ስጋዕ ሰላዕ ዳዕሮ ጫፍ እዚ ምቁጽጻርና እዩ፣ ናህና እዩ። ንሕና ኢና ንኣትዎ፣ ንሕና ኢና ፍትፍት ንወስድ፣ ንሕና ኢና ውጉእ ነልዕል። ሓደ ግዜ በዓል ታባ ጎላንስ ትበጽሕ ነርካ ማለት? ጎላም እንታይ ኣጋጢማትና መሲልካ? ሓደ ግዜ ከማን ገሊጽዋ ነይሩ እዚ ጀነራል ወዲ መንሽሙ ምስ ተሰውአ ዓሊ ስዒድ ሲ፣ እዋ። እንታይ እቲ ብዛዕባ ኣኽ፣ እዚ ደኣ እሞ ጅግና እንድዩ። ጎላም ምስ ተኸበባ ሲ፣ ዓሊ ስዒድ ኣብዚ መጺዎም ነይሩ። እዋ። ሽዑ ኣብታ ሳልስቲ ንሕና እንታይ ኣጋጢመና፣ ክልተ ዋልድ ከማን መይተናና። 16 ገረው ኢና ተሰኪምና እንዳኸድና ነናህና ሲ፣ እዋ። ፍትፍት። ብእግርኻ ኢኻ ትፍትፍቶ። እዋ። ትፍትፍት ካብ ዓጀብ ዘማን። ናብ ካብ ድፋዕ ዘለዎ ከተብጽሖ። ናብ ድፋዕ እወ። ከነብጽሖም እንዳኸድና ሓባር ሰዳ ካብ ጎላም ዘለዋ። ሕጂ ገሊና በት ገለ መለ ትብል፣ ኩሉ ግዜ ዘይተዓለመ ከዓ ወተሃደር ተብል እዩ። ስዒድ ዝብሎ ወዲ ዓድና ሓደ ነዛ ፍትፍት ሒዝዋ ድፍእ ይብል ኣብዛ ቅድሜና። እዋ። እታ ልዕሎታ ይብል ሓደ ተጋዳላይ፣ ኣታ ክንደይ ተጋደልቲ እምበር እዮም ክምድረርዋ፣ ሕፈሶ፣ ሚካኤል ይብለኒ፣ ነዛ ናተይ ኣቐምጥ ቢለ፣ ምስ ሓመዱ ሕፈሶ ደሓን ከይትገድፉ። ዝያዳ እዮም ዘለዉ ሎም ምሸት ድራር ኣብ ድፋዕ ዘለዉ። ኣይወፁን እዮም ንሶም። ንዓና እዮም ዝፅበዩ ዘለዉ። ኣብኡ ንበፅሕ፣ ክልተ ዋልድ ከማን ቀቲሎምልና ሽዑ። ካብተን ምሳኹም ነበራ? ካብተን ምሳና ነበራ። ተሸኪምናየን መሊስና ኣቲና ንዓደም ዘማት ኣብኡ ቀቢርናየን። ሽዑ፣ ተጋደልቲ ቁሩብ እንታይ ኢሎምና መሲልካስ፣ ውይ ገባር ዲታ? ይብሉ። መሊቕዎም ሓደ ሓደ። ንሕና እንታይ ጌርና ሸበሮ ጌርና ኣብ ዓዲ ምዛዝ ዝኣተና ገባር ዲታ ተሰዊኡ ደይ ትብሉታ ኣኼባ ግበሩልና። እሂ ንምንታይ ሞይቱ ትብሉና? ንሕና ከ ተሰዊኡ ደይ ትብሉና? ድሕሪ ሕጂ ዝኾነ ተጋዳላይ ሞይቱ ዝበለ ብሓላፍነት ክሕተት እዩ። ሰዊኡ በሉ። ስጋዕ ከምዚ ኢና ነይርና። ኩሎም ኣብ ሰውራዊ ተልእኾ ስለ እወ፣ ተሰዊኡ በሉ። ሞይቱ ከይትብሉ። እወ። ስጋዕ እዚ በጺሕና። ተረዲእካኒ? እዚ ኣብ ግንባር ሰሓርቲ እዩ። ኣብ ሰሓርቲ። ካልእ ዓረብ ጎላ መዓድቀ። እወ፣ ምስታ ዓረብያኻ ክመልሰካ ሕጂ። እወ። እዛ ኩሉ ታሪኽ ትገብር ዝነበረት ዓረብያኻ ኣብዚ ሕጂ እዋን ኣበይ ኣላ? እስከ ተኸታተልትና፣ ኣብ ዝሓለፈ ምስ ኩሒል ኣብኡ ከሎ ምጽእ ንእሽተይ ኣምጺናልኩም ነርና ንሚካኤል ህድኣት፣ ወዲ ህድኣት። እታ ዓረብያ ታሪኽ ዝሰርሕ ነበረት ናይ ሚካኤለ ኣበይ ኮን ትህሉ ትኸውን ኢልና ኣንጠልጥል ዘበልናይ ሕቶ ናባኻትኩም ነይራ። ንዓ ክምልሳ እየ ሕጂ። ሚካኤለ ናባኻ። እወ፣ ሕጂ እታ ዓረብያ ክልተ ፍራስ እዮም ነይሮማ። እዋ። ኣብኣ ገዲፈያ ምስ ወጻኹ ደርጊ እዩ ዝወስዳ። ምስ ተተሓዝካ፣ ምስ ሃደምካ። እወ፣ ምስ ገደፍኩዋ እዋ። ደርጊ ወሲድዋ ኣብ ሓራጅ እዮም ሸይጦማ። እዋ። ሕጂ ኣጋጣሚ ሓደ ዓርክና ዝፈልጣ ነይሩ፣ እታ ዓረብያ ጽቡቕቲ ምዃና ንሰብኣይ ሓብተይ፣ ሓብቱ እዩ ገዚኡሉ። ሕጂ ቤላ ኣብዚ ከባቢ ትህሉ እንዲ ዓንተወይ ከማን ደዊለሉ ነይረ። እዋ። ኣንታ ኣነ ደኣ ንሰብኣይ ሓብተይ እንደ ሽዑ ገዚአሉ ኣበይ ከም ደላ እኳ እንድዒ። ነቲ ሰብ ረኺብካዮ ነርካ ሎም መዓልቲ? ዓንዲ መስቀል ዶ? እዋ። እቲ ድገዛእ ዶ? እዋ። ወረኺበዮ። ኣበይ ኣላ ኢልካ ሕጂ? ረኺበዮ። ንሰብኣይ ሓብተይ እየ ገዚአሉ ዘለኹ ዋላ ኣላ ድያ የላን ከማን ዋላ እንድዒ። እዋ። ገለ ኢሉኒ። ንሱ ኸኣ ገዚኡ ኣነ ግን ንሰብኣይ ሓብተይ 92 ሂብዎ። ግን፣ 92 ግን ረኺበያ ነይረ ኣነ እታ ዓረብያ። ምስኡ ጸኒሓትኒ ብትሕቲ እንዳ ማርያም እንዳ ሰሜንቶ ነይርዎ። እዋ። ሓፍ ሓፍ ከማን ኣቢለያ፣ ኦይ፣ ጻይ ኣባላሽኻያ ንባ ገለ መለ ኢለዮ። 92 ረኺበያ ነይረ ኣነ ብዓይነይ። ብኣካል? ብኣካል ረኺበያ ነይረ። እዋ። ሕጂ ግን ኣበይ ከም ዘላ ኣየረጋገጽካን? ኣየረጋገጽኩን። ሎም ንግሆ እንታይ ርጡብ ሓበሬታ ሂብካ ንሱ? ንሰብኣይ ሓብተይ እየ ገዚአሉ፣ እዚኣ ኣላ እኳ ይብላ ኢሉኒ። እዋ። እዋ። ታሪኽ ዝገበረት ዓረብያኻ፣ ከም ቅርሲ፣ ክትሕዛ ወይ ክትውንና ገዚእኻ ዳግማይ ኣይመረጽካን? ኣብ 92ሲ ብኣካል ረኺበያ ኢልካ እሞ፣ እዋ። ነዛ ታሪኽ ዝሰርሐት፣ ምስኣ ከለኻ እውን ክትተሓዝ ናይ ህይወት ዋጋ ክትከፍል እውን ተሓሲብካ ዝነበረ ዓረብያኻሲ፣ እዋ። ስለምንታይ ከም ሰነድ ክትሕዛ ኣይመረጽካን ድሕሪ ናጽነት? እወ፣ ሕጂ ጽቡቕ፣ ጽቡቕ ኣለኻ። ይግባእ እዩ ነይሩ። ግን ኣብዚ ኤርትራ ኣይኮነን ዶ ዓረብያ፣ ኣይኮነን ዶ መኪና፣ ክንደይ ማኪና ደወፈዩ ጀጋኑ ኣለዉ። እዋ። ምስ ማኪንኦም ዝተሰውኡ። ሕጂ እዚኣ ናተይ እያ ነይራ፣ ከምዚኣ ትገበረለይ ክብል ኣነ ነብሰይ ኣይገበረለይን፣ ኣይተድልን እያ። እዋ። ስለምንታይ እያ ዘይተድሊ መስለካ? ታሪኽ ሰሪሓ እያ፣ ተወዲኡ እዩ። እዋ። እዛ ኩላ ጅግና ከ ደኣ እሞ እንታይ ክትብል እያ? ሓምሻይ ርእሳ፣ ሻዱሻይ ርእሳ ዝጠፍአት ኣላ እኮ። እዋ። ሕጂ እንታይ ክብለላ እየ እሞ? እንታይ ዋላ ሓንቲ ታሪኽ ወዲኣቶ እያ። ተወዲኡ እዩ። ካብኣ ዝበልጹ ከይዶም። ንጽባሕ ከይበልዋ ህይወቶምሲ ብዛዕባ ዓረብያ ኢለ ክዛረብ ኣነ ሎሚ ኣየጸብቐለይን እዩ። ኣነ ኣይቅበሎን እየ። ብልክዕ ኣይቅበሎን እየ። ርኢናዮም ዲና ምስ ማካይኖም ድሓረሩ። ኣነ ክብጆ እንዳሉሲ እዚኣ ደኣ እንታይ ኣነይቲ ኮይና እያ? ባዕላ ትፈልጥ? ኢለ፣ ኣብ ግምት ከማን ኣየእተኽዋን። ጽቡቕ ሚካኤለ። ኣብቲ ኩሉ ሰውራዊ ተልእኾ ዝሰርሑ ነበርካ፣ ብሓፈሻ ኩልኹም እንዳ ህድኣት ኣብቲ ወሃዮ ኣቲኹም ኢኹም። ክሳብ ንብረትኩም ናብ ከምኡ ተዋፊሩ ነይሩ። ዓረብያ እውን ናትካያ ናብቲ ሰውራዊ ተልእኾ ተዋፊራ። እሱ ጥራይ ከይኣክል፣ ብውሽጣዊ፣ ብውሽጢ ናይ ደቂ ሃገር ነታ ስድራ ብዙሕ ሳየጋጥማ ነይሩ ስድራኹም። ክሳብ ኣዴኻ ኢዳ ተሃሪማ ነይራ። ሰይቲ ሓወይ። ሰይቲ ኩሒል ርእሳ ተሃሪማ። ብዙሕ እቲ ታሪኽ ነቦይ ህድኣት እውን ዘጋጠሞ። ድገርመካ። ኣብኡ ተኣትኻ ናብቲ ስድራ ታሪኽ እስከ እቶ ሕጂ። ክነግረካ በል። እዋ። እዞም ሃሱሳት ክወርዱ ከለዉስ ኣነ ብሰላዕ ዳዕሮ ነይረ። እዋ። ሕጂ ሓደ ቆልዓ ብለኒ፣ ሚኪኤል ዝብለኒ፣ ደሳለ ብልዎ፣ ናይ 90 ተጋዳላይ እዩ፣ ሕጂ ጁባ ኣሎ። እዋ። ብረት ዝሓዘ ሰብ ኣብዛ ማኪና ናይዞም ጦር ኣሎ ብለኒ። ሰዓት 5:30 6 እያ ትኸውን ናይ ምሸት። እዋ። ዋዕ ወ፣ ከመይ ደለ፣ ከምዚኣ ደኣ ምሰለ፣ ኣይ ወ። ሕጂ እዚኣቶም፣ እዞም ወተሃደራት እዚኦም እንታይ ገይሮም መስለካ? ካብ መንጉዳ ነቲ ቦታ ዝፈልጥዎ፣ ንገዛና እንድዮም ክወርዱ ዝደሉ ዕላማ፣ ካብ መንጉዳ ይውስኹ ወተሃደራት። እዞም ወተሃደራት እዚኦም ከዓ ሰለስተ ካብኦም ኣዕሩኽቲ ኣለዉ። ኣምሳለቃ ኣሰፋ፣ መኳንንቲ፣ ኢልማ፣ ምስኦም ኣብ መንጉዳ። ሒዝካዮም ኢኻ? እዚኦም ምስኦም ኣለዉ፣ ኣብቲ ድፋዕ ኣለዉ፣ ኣብ ድፍዖም። እዚ ካብ ኣስመራ ዝመጸ ስለያ ናይ ኢትዮጵያ፣ ነቲ ቦታ ዝፈልጥዎ ካብ መንጉዳ ግድን እዩ ሰብ ክማልኡ ኣለዎም ወተሃደራት። ኣምሳለቃ ኣሰፋ ሒዞሞ ወርዱ። ናበይ? ንጎርባዕ፣ ንገዛና። ሕጂ ኣነ እንታይ ይገብር? ወሪደ ቅድሚኦም ለይቲ ጣሕሸሽ እንዳልኩ ጠፋእና ብሎም ንገዛና። እሂ ጦር ክወርዱ እዮም። እንታይ ፈሊጥካ? ክወርዱ እዮም እብለካ ኣለኹ ክሒድ እብሎ። የማነ ሓወይ እንዳረስዕ እምበር ክወርዱ እዮም። ክላእ በሉ ደሓን ንውፃእ፣ ነዞም ኩሎም ደያኙ ህዝባዊ ግንባር ዝነበሩ ነውፅኦም፣ ህደሙ ንብሎም፣ ፀላኢ ክኣቱ እዩ፣ ውፁ ንብሎም። ውፁ ምስ በልናዮም ንጉሆ ከይርስዓልካ ሃይለ ወልዳይ ዝብልዎ ስጋዕ ሕጂ ኣሎ። 81 ክተት ሃገራዊ ፃውዒት ዝነበረሉ 40ን ገለን ሰብ ሒዙ ካብ ጎርባዓቲ ዝኸደ ነይሩ ሓደ ዓቢ ሰብኣይ። ነዞም ጦር ሒዞሞ ምስ ወረዱ ንጉሆ ሰዓት 6 እዮም ጎርባዓቲ ዝወርዱ። ሃሱሳት ኣለዉ፣ ክልተ ሃሱሳት ምስኦም። ደቂ ሃገር። እወ፣ ትኽ ኢሎም ንገዛና እዮም ዝኣትዉ። ኣብኣ ከምዚ ዝበልኩኻ ነዚ ሰብኣይ ይፈልጥዎ ስለ ዝነበሩ ገዝኡ ኣትዎ ኮፍ ኢሉ ደቂሱ ጸንሖም። እሱ ከኣኒ ህዝባዊ ግንባር ብሓንኪት ብዕድመ ደፊኡ እዩ፣ ኣብኡ ኮንካ ዝሰርሖ ኢሎም ናይ ኢትዮጵያ ወረቐት ሒዝካ ኣብ ትሕቲ ጸላኢ እየ ዝነብር ኢልካ ከይዱ ኢሎም ኣፍቂዶምሉ፣ ህዝባዊ ግንባር ኣፍቂዶምሉ ጎርባዓቲ ወረዱ። ንዕኡ ሕዝዎ። ንመን? ሃይለ ወልዳይ ዝተባህለ። እዋ። ኣሎ ስጋዕ ሕጂ ብህይወቱ። እንዳ ኸንደዱ ንገዛና ወስድዎ። እቶም ጦር ኣቦይ ኡይ ምስ በለ ንገዛና ምስ ኣተዉ ንጽገም ምስ ሃረምዋ፣ እዚ ኣምሳለቃ ኣሰፋ መኮንን እንድያ የሚካኤል ኣባት አይደለም ተው እዚኣ ኢሎም። እቲኦም ክበልዕዎም ደልዩ፣ እቶም ኣምሓሩ ምሓልፎ ሕደጉ ብሉ። ከምዚ ሕሊፉ ገዛና ተኸትኪቶም እኽሊ ናይ ኩሒል ሽዑ እዮም ኣእትዮሞ ጉሕርጉሕ ቢሎም ነስመርኦም ሒዞሞ ኣትዮም። ኣነ ኸዓ በታ ዲኻን ንግር ምስ ኣበልክዎም ንኸተማይ ተመሊሸ ንግሆ ኣብ ብለኮ ሚካኤል ይብለኒ እቲ ኣምሳለቃ ኣሰፋ። ነቲ ሰብ ፈልጦ እዩ። ቀደም ቀቲልናዮ ከይንኸውን ነበርና ኢልኒ። ኣይ ደሓን ኩሉ ሓደ እዩ። ኣምሳለቃ ኣሰፋ ሓወይ። እዋ። ሕጂ እቲ ምስ ወጻኹ ኣምሳለቃ ኣሰፋ ነቦይ ልኢኹሉ። ከይወጽእ፣ ከይውንብት ባዕለይ ሓላፍነት ከእትዎ እየ። ሃዲም ኸይዱ እንድዮም ኢሎሞ ንዓይ። ንገዛ ምለሶ ነስመራ ኢልዎ ነቦይ። እዋ። ላ ኢልዎ፣ ኣቦይ ከምዚ እምበር ኢልካ ዓርክኻ ኢልኒ፣ ሓቁ እሱ ደኣ። እሞ፣ ጉሒላ ወዲ ዓዲ ከሎ ደንበይ ትዕጸይ እቦ ግደፍ ኣይትኸውንያ ወዲኤ ኢለዮ። ከምዚ ናይ ገዛና ሓሊፉ። መሪርን ምረትን ኣሕሊፍና ኢና። ኣዝዩ ፍሉይ ነገር እዩ። እወ። ተረዲኻኒ? እዚ ሓንቲ ንእሽተይ ከኣ ከስሕቐካ። እዋ። ነዚ ክንፈን ገብረ ንጉስን ናይ ጀብሃ ምሽ ኢለካ ድወደቡኒ ኢለካ። ዓጸናፍ ኲናት፣ ከቢድ ኲናት ነይሩሲ፣ ሓንቲ ኣባል ነይራቶም ኣብ ዓጸናፍ። ናብኣ ሓበሬታ ከመሓላልፉ ኢሎም ዝኣተዉምሲ፣ ህዝባዊ ግንባር ነዞም ክልተ ኣኽቢባቶም። ዓማዳእታይ ደልያ ኣትያ ኣብዚ ኢሎም። መን ይጽዋዕ? ኣቦይ ይጽዋዕ። እዋ። ኣቦይ ከኣ ካብዞም ሓሙሽተ ሽማግለ ናይ ተጋድሎ ሓርነት ኤርትራ ነይሩ እዩ። ንዓይ ሒዙኒ መጽእ ንዓጸናፍ ንኸይድ። ሓትኒ ኣላትኒ ኣኽቢቡ፣ ኦይ፣ ኣታ ገድፍዎም ዶ ኢልኩሞም ኢኹም እዞም ደቂ? እዋ። ትብለና ሓትነይ። ሚካኤል ወደይ፣ ንምከር፣ እንታይ? ክዳን ናይ ሓትነኻ ክልተ ውሰድ፣ ንእንዳ ነጋሽ ሒዝካየን ክልቲኤን እቶ ብለኒ። ጀለብያ። ንገብረ ንጉስን እዚ ድብለካ ወድን ክዳን ከዲንና ኣውፂእናዮም። ናይ ኣዴታት። ብኸምኡ ኣውፂኦም? ህዝባዊ ግንባር ከይትሕዞም። እዚ ኣሕሊፍና። ዋላ ኣብቲ ክልቲኡ ውድብ ዝነበረ እውን ነይሩ እዩ ብዙሕ ሽግርን መከራን። ተኣልያ ኩሉ ብሜላ ኣካይዱ ኩሉ ዝነበረ። ኣሊና እዋ። ቦትኦም ሽከት ብፂሐዮም ኣነ ባዕለይ። ብሰላም። ብሰላም። ኣብ ዘረባኻ ሚካኤለ፣ ጽቡቕ ነገራት ኢኻ ናይ ታሪኽ ምንቆቃሕታን ዋሕዝን ዘለዎ ንተኸታተልትና ተካፍሎም ዘለኻ። ከምቲ ናይ ኩሒል ክድውልሉ ዝቐነዩ፣ ንዓኻ ዝምልከት ሓንቲ ሕቶ፣ መሓሪ ብርሃም ዝበሃል ካብ እስራኤል ደዊሉ እንታይ ኢሉ? መሓሪ ብርሃም? መሓሪ ብርሃም፣ ኣብታ ዝሓለፈ ምሽ ኢልካ፣ ነቲ ወተሃደር ቀቲለዮ ኢልካ። እወ። ብጉስታ ሃሪምካዮ። እወ። ሽጉጥ ገለ ኣይነበሮን ድዩ? ብረት ካላሽን ኣለዎ፣ ቃንጫ ድመስል። ተኸላሽን፣ እወ፣ ካላሽን ኢሉ ከማን ንሱ። ካላሽን። ተኸላሽን ከሽዑ እንታይ ኮነት? ሰለብካዮ ዶ? እንታይ ማረካዮ ዶ? ማለት እንታይ በቲ ዘራርቡ። ዘይተድልየኒ። ሕጂ፣ ሕቶኻ ኣቕሪበ ኣለኹ፣ መሓሪ ብርሃም። ሕጂ ካብ እንታይ እስራኤል። መስለካ? ናባኻ ሚካኤለ፣ መልሳ። እወ። ኣነ ተተሓሒዝና ምስ ኣተና፣ ኣነ እየ መሪሐዮ ድኣቱ ናብታ ገዛ። እወ። ኣብ ልዳት፣ ኣፈፈት ልዳት ምስ በጻሕና፣ ኣነ ከቐብሎ ኢለ እንካ ስዋ ስተ ምስ በልክዎ ኣብኒ ሰውነትህ እንዳትጎዳ ሰውዮ ኢሉኒ። እሱ ከዓ ማዕፆ በፂሑ ብዝኾነ ይኹን እታ ብረት ዋላ እንተተኮሰስ ክሃርመኒ ይክእልኒ። ኣብዚ ትእትዋ ስለ ዘሎ ወዲቑ እዩ። ከምዚኣ ኢላ ዘላ ጠጠው ኢሉ ከሎ የብለካ ኣለኹ። ዋላ እንተትትኩሰለይሲ ሕጂ ግን ምርጫ ስለ ኣብዚኣ ምስ ተሃርመ ኣብኣ ከሎ ይጥቕልል ኢሉ ዝወድቕ። እዛ እግረይ እዚኣ ኣቢለ ብረት ዘይተድልየኒ ብረት ካብ ክሳዱ ከውፃ ካልእ ኣሎ። ወሱ ሕቶ ሕጂ ካብ ኣውደቕካዮሲ እታ ብረትካ ዘይትማርኻ ንምባል ኢላ እታ ክትገብረለይ ንብረት ሰውራ ዘይትገብራ ማለት እዩ እቲ ሕቶ። እያ፣ ከባድ እያ። ጌርካያ ዘይገበርካያ ንምባል። ኣይገበርክዋን፣ ኣይገበርክዋን። መሊስካያ ኣለኻ እዚኣ። ኣይገበርክዋን። ኣብ ክሳዱ እንዲእትዋ ዘሎ ከውፅኣ እውን ክተፀግመኒ እያ። እዋ። ጽቡቕ ጅግንነት እዩ ሚካኤለ። ናብ ካልእ ሕቶይ ምስጋር። እሺ። ዳሕር ድሕርቲ ኩሉ ገልጠምጠምን ሰውራዊ ተልእኾን ኣብ ጠመተ ኣቲኻ፣ ዓረብያኻ ተታሒዛ ኣብ ትሕቲ ስርዓት ደርግ፣ ንስኻ እውን ናብ ሰውራ ከይድካ ሰውራ እውን ዝያዳ ተጠማትነት ንምውሓጥ ናብ ስዑድያ ሰዲድካ። ልክዕ። ኣብ ስዑድያ እውን ሰውራዊ ተልእኾኻ ከም ዝቐጸልካ ዕሊልካና ኣለኻ። ብልክዕ። ኣብዚ ሕጂ እዋን ክንርእየካ ከለና ሚካኤለ ዓይነ ስውር ኢኻ። እዚ ዓይነ ስውርነት ካብ መዓስ እዩ ኣጋጢሙካ? ብኸመይ? ዳርጋ ናይ መወዳእታ ሕቶ። እወ፣ እዚኣ ሽኮር እንድያ ከምኡ ገይራ። እወ። 6 ዓመተይ ኮይና ሕጂ ሒዘ ኣለኹ ሻድሻይ ዓመተይ። እወ። እዚኣ እታ ሽኮር ኣይተኸታተልኩዋን እምበር 25 ዓመት እያ ገይራ ምሳይ። እወ። እታ ሽኮር 25 ዓመት ክትገብር ኮላ ኣነ ማለተይሲ ስለ ድሃልኽ ስለ ድርህፅ ተጥቅዓኒ ይበልኩም እምበር ፅዒነ ከለኹ ማኪና እየ 500 ኩንታል ድ600 ኩንታል ፅዒነ ከለኹ ቱርቦ እወ። እንዳኸድኩ እየ ጣዕ ኢሉ ከምዚ በርቂ ማሕ ኢሉ ቅድመይ። እወ። ሽዑ እየን ጠግ ድበላ። ዓይኒ ብርሃንካ ስኢንካ። በቃ ካብ ስዑድያ ድዩ? ኣብ ስዑድያ እንዳኸድኩ ኣብ ፅርግያ? ኣብ ፅርግያ እንዳኸድኩ ዋ ኢለ ብዝኾነ መንግስቲ ኢትዮጵያ ብስዑዲ ኣቢሎም ናብ ብጨተይ ወሲዶምኒ። ብጨተይ ርኢ ተበልኩ ሕጂ ካብ ክቱር ድንጋፀ እቶም ኣዕሩኽተይሲ እስከ ዘይቲ መኪናኻ ርእዮ ኢሎምኒ። ወየ ፍዝዝ ኢሉ ደየለ ኮይኑ እቲ ኣብታ መኪና ብቱርቦ ዘይቲ ከም ዝገብር ኣበይ በፂሓ ኣላ ወደይ ደኣ ትብሉኒ። ምእማን ስኢኖምኒ ብጓይ ብዕርቃን። እዋ። ክፅለል ክፅለል ደልዮም። ከምዚ ኮይንካ ኢሎም። እወ ኣታ ስምዑ ወዲኤ ኣነ ኢለዮም። ዒረ ጥራይ ሃገረይ እንቋዕ ረኣኹ እንቋዕ ከዓ ወለድኩ። ኣነ ዓይኒ የድልየኒ ገለ የድልየኒ ኤርትራ ዓደይ ከዓ ርእየያ ኢለ። መዓስ ዓመተ ምህረት እያ ከምኡ ኮይንካ? ክንደይ ድኸውን ዘሎ? 19 ድዩ ድኸውን ዘሎ? 2019። ትሽዓተ እንዲ 18 6 ዓመተይ ገይረ ሒዘ ኣለኹ ሻድሻይ ዓመተይ እዩ። እዚዩ ብዝገርመካ ህዝቢ ኤርትራ ጉሂለይ ከማን ንዓይ ጉሂለይ ዝገርመካ ጅዳ ሙሉእ ወዲ ህድኣት ከምዚ ኮይኑ ምስ ተባህለ ብገንዘቦም እዮም ሰዲዶም ንዓይ። ናብዚ ናብዚ ናብ ኤርትራ። እወ ቲኻ ሕጂ ብምንታይ ትመሓዳደር? ኣለነካ። እንታይ ትናባበር? ኣሕዋተይ ኣሕዋተይ ኣለውኒ። እዋ። ኣሕዋተይ ኣለውኒ። ብረኽቲ ሓብቲ ኣለሃኒ። እዋ። ቁሩብ ኣብ ስዑድያ ከለኻ ከይጠራቐምካን በታ ዓረብ መኪናኻን ገለን ጌርካ። እታ ቁሩብ እባ ኣምፂና ነርና 2 ዓመት ኣብሊዕና። ትርፎ ዝውር ነርካ ኢልካና ኢልና። ልክዕ ኣለኻ። እዋ። እሞ ከምዚ ድብለካ ማዕበይ ቆልዓ ሓስካን ገለ። የናስ ወደይ ቁሩብ ስባ ሒዝና ግን ከምዚ ድብለካ እዋ። ብዙሕ ሰባት ንኣሊ ነርና፣ ብዙሓት ዘደግፃ ነረን ኣብ ማእኸል ስዑድያ ከለዋ ድብላዕ ዝሰኣና ስድራ ትጥውር ከም ዝነበርካ ሰሚዐ ኣለኹ። እዋ ስጋዕ ሕጂ ስጋዕ ሕጂ ደቀይ እዞም ደቂ ሓወይ ትሪኦም ዘለኻ በዓል ደቂ ኩሒል እዋ። ኣጆኻ ድብሉኒ ዘለዉ። እዋ። ሽዑ ድሓለፈ እዩ፣ ሽዑ ድሓለፈ እዩ። በዓል እዛ ሰይቲ ኩሒል ዝረኣኻየን እዛ ሰይቲ ሓወይ እዛ ብርኽቲ ዘርኢ ፅገ። ፅገ ስጋዕ ሕጂ እያ ደቀይ ተዕብዮም። ዝገርም እዩ። እቲ ፅቡቅ ዝኾነ ስታይ ዘለና። በቲ ዕላል ከም ዝሰምዖ እውን ብዝኾነ ነገር ከም ዘይትብገር ሓያል መንፈስ ከም ዘለካ ሕጂ እውን ልክዕ ከም ትርኢ ኮይንካ በይንኻ ኣብ ዝኾነ ቦታ ከም ትንቀሳቐስን ላዕልን ታሕትን ከም ትብልን ሰሚዐ ኣለኹ። እዋ። ኣብ መወዳእታ ናይ ዕላልና ግን እንታይ እየ ክብለካ፣ እቲ ኩሉ ሰውራዊ ጉዕዞ ናይ ሓርጎዝጎዝ ህይወት ተሓሊፉ ዓቢ ታሪኽ ተመዝጊቡ መወዳእታ ኤርትራ ሃገርነታ ኣረጋጊጻ። ጻማ ናይቲ ኩሉ ሓፋሽ ህዝቢ ኤርትራ ካባኻ ጀሚርካ ገልጠምጠም ዝበሎ ጉዕዞ ናይ ታሪኽ ኣብ መወዳእትኡ ተዓዊቱ እሞ ምስቲ ኩሉ ረዚን ታሪኽ ረዚን ጉዕዞ ናይ ታሪኽ ብምትእስሳር እንታይ ክትብል ትደሊ በዚ ኣጋጣሚ እዚ ምስዚ ኣልዒልናያ ዝጸናሕና ዛዕባ ኣብ መወዳእታ ሚካኤለ? ኣነ ዕድለኛ እየ። ከመይ? ከመይ ድብል ለባም እቲ ዕድለኛ ምባለይ ንስንክልና ተቐቢለ እየ ኣነ። እቲ ምቕባለይ ከዓ ነዛ ሃገረይ ደኣ እንቋዕ ረኣኽዋ እምበር ንበዓል መን እዝክር ይመስለካ? ንበዓል ጉብጣን እኳ ደለውዎ፣ በዓል ኢሳያስ እኳ ደለውዎ። ኣነ ግዳ ብድሕሪኦም ሸሞንተ ቆልዓ። ትማሊ ሰንበትሲ ጓለይ ተጠሚቓ፣ ኣጠሚቐ በኹሪ ጓለይ ኣብ ሰላዕ ዳዕሮ። ኣቦ ሓጎ ኮይንካ ኢኻ። ኣቦ ሓጎ ኮይነ። ኣዝዩ ዘሐጉስ ነገር እዩ። እዋ ሕጂ ግልብጥ ኢሉ እዚ ዓዲ። ግልብጥ ኢሉ ሲዲ ግበረሉ ኢሉ ገይርና ሳዕሲዕና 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 ኣብ ጅባይ ሰሊ ጸኒሕኒ ነዛ ጓለይሲ ድቕ ኣብለላ ፍናን ጓለይ። ግልብጥ ኢሉ ክትብል ኣማዕሪግካ። ኣማዕሪግኒ። ከምዚ ደኣ ኣምሰለ የለን። ኪኤል እንቋዕ ዝረኢኻ እንቋዕ ዝረኢኻ። ዓደይ ስራዕ ዳዕሮ ከዓ ትድገርመካ። ሕጂ ቀደም ሰለስተ ቆልዑት ክልተ ቆልዓ ሰዲዶምለይ ኣለዉ ውራይ ኣሎ ሎሚ። ነዋ። ገዛይ በሊዐ ይፈልጥ እየ ትድገርመካ። ናይ ስንኩል ኢሎም ሲ ኣብ ዓድና እንታይ ሪም ኣሎ መሲልካ? ክንቀሳቀስ ዘይክእል ስንኩል ወይ ገለ መለ ክልተ ዋንጫ ስዋን ክልተ ጣይታን ድኾነ ውራይ ድገበረ ዝሰደልካ ኣሎ። ኣነ መሊሰዮ ኣይቅበሎን እየ ኢለ። ነዋ። ኣይቅበሎን እየ። ንዓይ ትጀፈትውን እንተኾንኩም ምሳኹም ክውዕል ክዕልል እየ ደሊ ኢለ ብኸምዚ ጽቡቕ ኣለኹ። ሕጂ ኸዓ ኣነ ንህዝቢ ኤርትራ ነዋ። ሰላም የውርደልና። እዚ ዘሎ ሃዋህው ከዓ ተቃሊስና ከም ንብድሆ ከዓኒ ይተኣማመን እዩ። እቲ ታሪክ ናብ ምዕራፉ ምብፅሑ ከዓ ኣብኡ ተኲርካ። ኣብዚ እዩ ዘሎ ሕጂ። ተቃለስኩምሉ ቀደምሲ ምዕራፉ ምብፅሑ ኣብኡ ተኲርካ ስታይ ትብል እየ ኢለካ። በፅሐ እምበር እዋ። ሕጂ ደድልየና የለን። ብክልተ እግርና ረጊጭናይናይና ኣይኮነን። ናባና ደትኩስ ናባና ገፁ ድሸይን እውን የለን። ኣሜሪካ ትኹን ካልእ ሃሱሳት ትኹን ሕጂ ወዲእና ኢና። ወዲእና ማለት ከዓ ምድቃስ ኣይኮነን፣ ምስራሕ፣ ምጉያይ፣ ምህናፅ ሃገርካ፣ ተበጃውነት። ዋ ክስቶ በየሎ ኣነ ከመይ ገይረ ዋ ብረት ኣያታትካ እምበር ክለዓል ኣለዎ እምበር ሕጂ ብረት ማለት ሕጂ ፍራዛ እዩ። ኣፍራዛና ነልዕል፣ ልምዓት እዩ። ልምዓትና ነልዕል። ሕድሪ ናይቶም ዝሓለፉ እወ ክቆስኑ እንተኮይኖም እዚኣ ጥራይ እያ ዘላ ሕጂ። ከምዛ ጀሚርዋ ዘሎ መንግስትና መፈፀምቱ ይረድና፣ ፍቅርን ሰላምን ከዓ የውርደልና። ሓንቲ ግን እዛ ቆልዓ ኣላ ከተንብብ እያ ኣብላ እዛ ቆልዓ ፀውዓያ እሞ እሺ ኣላ ከተንብበልካ እያ። እዋ። ተንብብ ኣላ ምስዚ ታሪክ ትኸይድ። ኣላታ ንእሽተይ? ኣላታ። በል፣ ህዝበይ ኮሪዕና፣ ኤርትራውያን እዩ መለለዪ መጸውዒና፣ መን እዮም እዚኦም ኣይትበሉና፣ ኣብ ገዛእ መሬትና ከተጓንዩና፣ ከም ናትኩም ድፍረትስ ኣይንፈልጥን ርኢና። ከም ኣእዱግ ብእግርኹም ክትናድሑ፣ ንከማኹም ፍጡር ክትወግኡ ክትጠብሑ፣ ህይወት ከተጥፍኡ ዕሽሽ ዘይብለኩም ዘይትፈርሑ፣ ክፍሊ ኣካላት ሰብ ከተውጽኡ ክትጉሕጉሑ፣ ሰጓእካ ዘይብልኩም ኣብያተ መቕደስ ክትደፍሩ፣ ንዓና ንምጥፋእ ንምጽናት ከመይ ኢልኩም ክትድሕሩ፣ ሰናይ ኣርሒቕኩም ክትጎዩ ትቀዳደሙ ሕማቕ ንኽትገብሩ፣ መሲልኩም እምበር ኤርትራዊ ከሎ ኣበይ ክትሰፍሩ? ንዝተኻዕወ ዛርዩ ንዝኸደ እቲ ናይ ጅግና ደም ዝፈሰሰ፣ ጌና ሓመድ ከይሰተዮ ከይነቐጸ ማልሱ ዘማለሰ፣ ንጸላእቱ ደምሲሱ ብናጽነት ህዝቡ ዝከሓሰ፣ ዕቤታ ክትውስኽ ሃገሩ ዘንገሰ፣ ንሓውን ኲናትን ብፍቕርን ብመስዋእትን ቃልስን ዝደምሰሰ፣ ንዘቓደርዎ ግራት ኣልሚዑ ሓደ ኢሉ እናሓረሰ፣ ሰሪቱ ሃኒጽዎ ንዝዓነወ ዝፈረሰ። ብዓመጽ ኣይኮነን ብግፍዒ ዝመጸ፣ ዘይከምኦም ደም እናረሃጸ፣ ሰላም ስኢኑ ብዳርባ ፈንጂ እናተናወጸ፣ ናጽነት ንምድላይ ፈጺሙ ከይቀበጸ፣ ንውሕስነት ሃገሩ ስቓይ ዝመረጸ፣ ዓወት ከም ዝሓፍስ ተስፋ ከይቆረጸ፣ ጽባቐ ክመልስ ዝዓነወ ዝሃነጸ፣ ጸላኢ ከይደፍራ ክሕልዋ በረኻ ዝወጸ፣ ምሳኺ ደው ዝበለ ከይትድፈሪ፣ ዘማሞቐኪ ኣሳሒታ ከይወርዱኺ ከይትቖሪ፣ ልዕሊ ኩለን ክትኮንሉ ንኽትከብሪ፣ መስመስ ክትብሊ ከተብረቕርቒ፣ ከይጎድለኪ ከይትሓስቢ ከይትጭነቒ፣ ክትረኣዪ መልኪዕኺ ክትግርሚ ክትጽብቒ፣ ለይቲ ምስ መዓልቲ ዘየዕርፍ ክቃለስ ንኽብርኺ፣ ኣብ ውዑይን ዝሑልን ዘይፍለ ካባኺ፣ ኣለኹልኪ እናበለ ዝጸንዕ ስሌኺ፣ ወትሩ ሃገረይ ኢሉዩ ዝምካሕ ብኣኺ። እዚ እኮ ህዝበይ ጽቡቕ ዝፈቱ፣ ዘይዓይኑ ኣይጥምትን ገዲፉ ናቱ፣ ንምሕላዋዩ ዝወፍር ክዕቅብ ሃብቱ፣ ዝዓየዮ ዘድምዕ ዘይከውን ንኸንቱ፣ ብሓድነት ስዒርዎ ንመጻወድያ ጸላእቱ፣ ሃገረይ እናበለ ዝኸፍል ህይወቱ፣ ኮርዒዳዩ ህዝበይ ኣይጠራጠረሉን እየ ብስብእነቱ፣ ኮርዒዳዩ ህዝበይ ኣይጠራጠረሉን እየ ብስብእነቱ። ሕጂ ኣነ ንህዝቢ ኤርትራ ብጀካ ሰላምን መድሂን ኣለም ባዕሉ ከዓ ጽላሉ ይግበረልና። እቶም ብዙሕ ሰፋሕፋሕ ድሕሉ ሕጂ ኣብ ትሕቲ ምቁጽጻርና ኣትዮም እዮም። ጸገም ዝበሃል የለን። ሕጂ ንሕና ጸሎትን ስለትን የድልየና ኣሎ። መንግስትና ይባርኸልና። ኣነ ቁሱን እየ ብህዝቢ ኤርትራ ቁሲነ ናይ ሚእትን ብሓቂ ጽቡቕ ኣለና። ንበድህ ኣብ ልምዓትና። ካልእ የቐንየለይ። ዝክርን ሞገስን ንሰማእታትና፣ ዓወት ንሓፋሽ። ሚካኤል ህድኣት፣ ወዲ ህድኣት፣ ብስም ኩሎም ተኸታተልትና ኣዚና ኣዚና ኢና ነመስግነካ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ኣብ መወዳእታ ሚካኤለ ዘመሓላለፎ መልእኽቲ እውን ኣዝዩ ረሲን እዩ። እቲ ኩሉ ዝሓለፈ ጉዕዞ ታሪኽ ኣብ መወዳእታ ሃገርነት ስለ ዝፈየደ ሕጉሳት ኢና፣ ሃገርነትና እውን ተሓፊሩ ክነብር እዩ ዝብል መልእኽታዊ ዋሕዚ ገይሩ እዩ ዛዚምልና ዘሎ። ደጊምና ደጋጊምና ብስም ኩልኻትኩም ተኸታተልትና ነመስግኖ። በዚ ድማ ንሕጂ ጸንሐ ዕላል ምስ ሚካኤል ህድኣት ወዲ ህድኣት በዚ ንዛዝም ኣለና። ኣብ ዝቕጽል ድማ ብፍልይ ዝበለ ትሕዝቶ ታሪኽ ሒዝናልኩም ክንምለስ ኢና። ተኸታተልቲ ኤርትርያን ሜድያ ኔትወርክ፣ እዚ ኢልና፣ ከምቲ ወትሩ ትገብርዎ ተኸታተልትና፣ ኣብ መደባትና ሼር፣ ላይክ፣ ሳብስክራይብ ምባል እውን ኣይትረስዑ። ኣብቲ ትገብርዎ ዘለኹም ብቐጻሊ ብብዝሒ ናይ ሼራትን ላይክን ድማ ልዑል ክብሪ በዚ ኣጋጣሚ እዚ ከነመስግነኩም ኢና ንደሊ። ሕጂ እውን ቀጽልሉ ንምባል እዩ። እሞ ዝጸንሐ ትሕዝቶና በዚ ንዛዝም። ምሳኻትኩም ዝጸናሕና ብምድላውን ብምቕራብ እዚ መደብ ዮናስ ኣብርሃም ገርኣልፈ፣ ምስ ሰኣልቲ እዚ መደብ ፊት ንፊተይ ዘለዉ ክልቲኦም ሰኣልቲ ሳሙኤል የማነ ወዲ ይሙት፣ ከምኡ ድማ ሚካኤል ኪዳነ ኢና። ደቂ ኤረይ ኣዚና ኢና ነፍቅረኩም። ኣብ ዝቕጽል ብፍልይ ዝበለ ትሕዝቶ ክንራኸብ ኢና። ኤርትራና ወትሩ ግዜ ንቕድሚት ትመርሽ፣ ወትሩ ዓወት ንሓፋሽ።